ዕልል በላ ዓደይ ዕልል በላ፣ ኣዋልድ ዝሃገር ዕልል በላ፣ ባህታ ዝላይ ቡን ብደበላ፣ ዕሙር ጓይላ ናብ ቅርዓት ትኸላ፣ ኣዴታት ጀጋኑ ዕልል በላ፣ ዝሃገረ ጽንዓት ሓሊፉላ፣ ጎይታ ዝኸደና፣ ጅግና ዝኸደና፣ ከዲንክና ንበላ፣ ከዲንክና፣ ከዲንክና ዓደይ፣ ከዲንክና። ምክንያቱ ናብራ ናይ ናጽነት ሲ ንዓኹም ከም ሰባት ድሕርቲ ገድሊ ሲ ከመይ ገጢምኩሞ? ምስቲ ደሞዝ ኣይነበረን፣ ምስቲ ከዓ ናትካ ህይወት ከዓ ክትመርሕ ኣለካ፣ ናትካ ስድራ ኣለካ፣ ናትካ ገለ ኣለካ እሞ እዚ ኸ ብኸመይ ወፂኹሞ ንስኹም ከም ተጋደልቲ? ናባይ ሕቶ? ኢለን ንጀምር መስለኒ። ጸጋይ ጀምረና። ኖ፣ ኖ፣ ከይትድቅሰናስ ብኢለን ንጀምር ኢለ ነይረ እሞ። ኖ፣ ኣነሲ እወ፣ መብዛሕትና ብጣዕሚ ቀሊል ኣይነበረን። ንኹሉ እኳ ክትብል ኣይትኽእልን። ምኽንያቱ ገለ ሰባት ስድራ ቤቶም ኣብ ኣስመራ ስለ ዝጸንሑ፣ ዝሓሸ መነባብሮ ስለ ዝጸንሖም፣ ምናልባሽ ኣይዘከርዎን ይኾኑ። ንመብዛሕትና ግን ልዕሊ 90 ካብ ሚእቲ ተጋዳላይ ጽቡቕ ኣይነበረን። ኮርስ ንጽበዮ ነገር እዩ፣ ማለት ትጽበዮ ነገር እዩ። ሜዳ መጺኻ ኩልኻ ቀይሕ ካርፔት ክንጸፈልካ ኣይኮነን። ምስቲ ቁጠባ ጸገም ኣሎ፣ ምስቲ ገለ ጸገም ኣሎ። ግን ኣዝዩ ክዕረ ዝግብኦ ነገራት ነይርዎ እዩ። ንሕናሲ ኣውቶቡስ ስለ ዘይንኸፍል ደው ኢልና ንኸይድ ነይርና። ንኣብነት ሓደ ሰብ እንድሕር ንደቀ ምሓረ ክኸይድ ደልዩ፣ ምኽንያቱ እቲ ሲት ብምሉኡ ስለ ዝመልእ ተጋዳላይ ደው ኢሉ እዩ ክኸይድ ዘለዎ፣ ምኽንያቱ ስለ ዘይከፍል። እቶም ሰብ ኣውቶቡስ ከዓ ዋእታ ተኣኻ ትብሎ ደኣ ገንዘብ ክትሕዘልና እንድያ ይብሉኻ። ግን እቲ ህዝቢ ናይ ብሓቂ ይብለካ፣ ንዓ ኢሉ ከብርየካ ኮፍ ይብል ኣብኡ። ይህበካ ኮፍ መበሊ። ሕጂ ሰብ እዚ ኩሉ ተጋዳላይ ነው፣ ንዓዱ ክኸይድ ከሎ ደው ኢሉ ኸይድ። ኣብቲ ምኽፋል ትሽቁረሮ ካልእ ነገር እዩ። ተጋዳላይ እየ ትብል፣ ድሕሪ ክፈል ክብሉኻ ደልዮም። ገለ ሰባት ሕጂ ስለ ዝነበሮም፣ ኣብ ክንዲ ንሳ ስለ ተኽፍሮም ነበረት፣ ከፊሎም ክኸዱ ይግደዱ ነይሮም ማለት እዩ። ስለዚ ጽቡቕ ነይሩ ክብሎ ኣይክእልን። ከምኡ ከምዚ ጆን ዝበሎ ሕጂ ድሕሪ ነዊሕ ይመጽእ እዩ። እቶም ነዊሕ ዝመጹ ከዓ ናይ ስድርኦም ምዝንባል ከዓ ብዙሕ ነገራት እዩ ጸኒሕዎም። ናይ መስዋእቲ ኣሕዋት ምንጋርን ዘይምንጋርን ከዓ ካብ ሰብ ትሃድመሉ እዋን ነይሩ። ንኣብነት ኣነሲ ቤተሰበይ መጺኦም ሓንቲ ጓል ሓወቦይ ነይራ፣ ሰብኣያ ዝነበራ። በቃ ክሃድም ሲጸልእን ነይረ በቃ። ምኽንያቱ ፈልጥ ነይረ ከም ተሰውአ። ግን ተሰዊኦ ክትብል ከዓ ኣይትኽእልን ኢኻ። እቲ ኩላና ከምኡ ዓይነት ስታይ ነይሩና። ሕጂ ነዚ ኩሉ ኣቢልካ ጥራይ መነባብሮ ዘይኮነስ ናይ ባህሊ ጸገማት እውን ነይሩና እዩ። ስለዚ ከቢድ እዩ ነይሩ እየ ክብል ዝኽእል ኣነ። ክመሓየሽ ይኽእል ነይሩ እዩ፣ ግን ምስቲ ዝነበረ ናይ ምሕደራ ጸገም ክኸውን ይኽእል፣ ምስቲ ሃኒሙን ከዓ እቶም ናብ ከምኡ ዘድህቡ ንባዕሎም እውን ከምኡ ጸገም ነይርዎም ክኸውን ይኽእል። ብሰንኪ ብዙሕ ምኽንያታት፣ ስለዚ እቲ መጀመርያ ምስ ኣተና ናይ ብሓቂ ሽግር ነይሩ። ፕሮባብሊ ንተጋዳላይ ኣብ ምንዓቕ ዘብጽሐ እውን ንሱ ከይኮነ ኣይተርፍን እዩ ዝብል ግምት ኣለኒ። ዮሃንስ፣ ናባኻ እያ። እወ፣ ነዛ ጸጋይ ዝበላሲ ዝያዳ ንዓ ዝያዳ ክንጸቕጠላ ማለት እዩ። እዚ ሕጂ ዘሎ ምልክሲ ዳርጋ ካብ ሽዑ እዩ ጀሚሩ። ምኽንያቱ ነተን ኣዕኑድ ካብ ሽዑ ንሕና ከም ሕጽኖት ኢልና ኢና ንርድኦ ነርና ማለት እዩ። ግን ሕጂ ክሪኦ ከለኹ ተመሊሰ ነተን ኣዕኑድ ናይ ትራንስፓረንሲ ዝበሃላ ናይ ግሉጽነት ካብ ሽዑ ትሒዙ ክስታይ ክገብረን ጅምር። ምኽንያቱ ኣብ ሜዳ ብጣዕሚ ሓያል ዝኾነ ዲሲፕሊን ነይሩና፣ ስሩዕ ዝኾነ ትካላዊ ወይ ከዓ ስትራክቸር ዝኾነ ኣኼባታት ነይሩና። ወርሓዊ ድዩ፣ ርብዒ ዓመታዊ ድዩ፣ ኩሉ ምስ ተኣሽሙ። ስለዚ በብደረጅኡ ዝኸይድ ማለት እዩ፣ ካብ ታሕቲ ኣሃዱ ናብቲ ማእኸላይ ክሳብ ዝለዓለ ማለት እዩ። እዚ ንሕና ልክዕ ከም ሓደ ህይወትና ወይ ከዓ ባህልና ጌርና ኢና ወሲድናዮ ነርና ማለት እዩ። እዚ ኩሉ እዚ ሕጂ ጠጠው ኢሉ። ኣነ ሕጂ ይዝከረኒ ክልተ ግዜ ኣብቲ ግዜ እቲ ናይ ዞባ ሓላፊ ኮይነ ኣብ ከረን ነይሩ ቤት ጽሕፈትና ማለት እዩ። ክልተ ግዜ ደብዳቤ ጽሒፈ ናብ ማእከላይ ቤት ጽሕፈት ማለት ናብቲ ሓላፊ ማለት እዩ። ስለምንታይ ኣኼባ ዘይግበረልና? ሕጂ ክልተ ግዜ ጽሒፈ ሳልሳይ ኣኼባ ሳልሳይ እንድሕሪ ክልተ ግዜ እንድሕሪ ዘይተመሊስካ ሳልሳይ ቀጥታ ናብቲ ቤት ጽሕፈት ፕሬሲደንት ኢኻ ትኸይድ ማለት እዩ። ከይደ ኸኣ ንቻርሊ ኣኼባ ስለምንታይ ዘይተገብረልና ኢለ ሓቲተ ማለት እዩ። ኣብ ቤት ጽሕፈት ፕሬሲደንት ሕሰብዎ። ኣብነት እዩ ሕጂ ዝነግረኩም ዘለኹ ኖ። ማዕረ ክንደይ እቲ ሰብሲ ማእዝኑ ከም ዝጠፍኦ ኮይኑ ማለት እዩ። ስለዚ እንድሕር ማእዝኑ ከም ዝጠፍኦ ኩሉ እቲ መትንታት ኣጥፊእኻዮ ልክዕ ከምዚ ናይ ዕግርግር ናይ ዕዳጋሲ ንሌባ ምቹእ ኩነታት ዝፈጥር ዝበሃል ካብ ሽዑ ክሰርሓሉ ጀሚሩ ነይሩ ክንብል ንኽእል ማለት እዩ። እዚ ኩሉ እናኸደ ጸኒሑ ከሎ እቲ ዓንተቦ ዝተጠቕሰ ንዝመጽእ 4 ዓመት ብዘይ ደሞዝ ከገልግል እዩ ዝብል። ሕጂ ረእይዎ፣ እስኻ ደኣ መን ኮንካ ኢኻ ከምዚ ኢልካ ትውስን፣ ንሕና ኸ ኣበይ ከድና ዝብል እዩ። እቲ ስምዒት ሕርቃን ዘበገሶ እዩ ማለት እዩ። ስለዚ እቲ ገንዘብ ዘይኮነ ዝረአሲ ጸገም ኣሎ እንዲ ቦትኡ ኩሉ ኣሎ። ግን ሓቢርካ እትውስኖ ነገር እንድሕር ደኣ ኮይኑ ብድልየትካ ኣየባእሰካን እዩ ማለት እዩ። ክትቅበሎ ትኽእል ኢኻ፣ ዝያዳ ዝኽፈል መስዋእቲ ከዓ ክትከፍል ትኽእል ኢኻ። ከምዚ ዝበለሲ ዋላ ስንኩላን ሕጂ ጸገማት ነይርዎ። ኩሉ ተጋዳላይ ምስቲ ናይ ሜዳ ባህልና ዝነበረ ዋላ ኣብ ድፋዕ ኣብታ ሓጻር ግዜኡ ነብሱ ከማዕብል ሓርኮትኮት እዩ ዝብል። ዋላ ኣብ ድፋዕ፣ ዋላ ኣብ ክፍልታት እቲ ዓቕሚ ዘለዎ ከዓ ነቲ ዓቕሚ ዘይብሉ በብደረጅኡ እናተለቓቕሐ እዩ ዝምህር ማለት እዩ። ስለዚ ተተሓሒዝካ ንምዕባለ ገጽካ ናይ ምስራሕ ባህሊ ነይሩና እዩ ማለት እዩ። ሕጂ ናጽነት ምስ ኮነ ኩልና ክንመሃር ንደሊ ነርና። ውላድ ነይሩና ገሌና። ሕጂ ውላድ ሃልዩካ ኣብ ዓመት ሓደ ግዜ ኢኻ ትራኸብ ኣብ ሜዳ። ግን ናጽነት ምስ ኮነ ኩልኻ ብሓባር ክትነብር ትደሊ ማለት እዩ። ሕጂ እቶም ናይ ከምኡ ዕድል ዝረኸቡ ኣዝዮም ውሕዳት እዮም ነይሮም ማለት እዩ። ካልእ ሰበይቲ ምስ ደቃ ኣብ ካልእ ቦታ፣ ሰብኣይ ኣብ ካልእ ቦታ፣ ብኸምዚ እቲ ህይወት ቀጺሉ ማለት እዩ። መነባብሮና ኩሉ ኣብ ካፊቴርያ እዩ ነይሩ። ካፊቴርያ ልክዕ ከምቲ ናይ ቀደም ናይ ሜዳ ዝነበረ። እሞ ዝሕሰብዎ ንዓመታት ከምኡ ኢሉ ክቕጽል ከሎ ብዘይ ደሞዝ፣ ሕጂ ቤተሰብ መጹኻ ካብ ሃገረሰብ፣ ንኣብነት ኣብ ከተማ እንተኾንካ ክሪኡኻ ክልተ መዓልቲ ሰለስተ መዓልቲ ምሳኻ ክቕኒ ይደልዩ። ሕጂ እታ ምድቃስ ዋላ ሓንቲ ነጸላ ኣንጺፍካ ከማን ኣብ ሲሚንቶ ክትድቅስ ትኽእል ኢኻ። ግን ክትምግቦም ኣለካ። ወለዲ እንድሕር ኮይኖም ቡን ክትገብረሎም ትደሊ። ኩሉ ዓቕሚ የብልካን፣ ካብ ምንታይ ኣምጺኻ ክትገብሮ? ኣብ ካፍቴርያ እንተ ደኣ ወሲድካዮም ከኣኒ ኩሉ ከምኡ እንተገይሩ እቲ መቑነን እውን ስለ ዘይኣክል ምዕዝምዛማት ከኣ ይፈጥር ማለት እዩ። ሕጂ ንወላዲኻ ወይ ንቤተሰብካ ኪድ ተመለስ ንዓድኻ ዲኻ ክትብሎ? ብኸምዚ ዓይነት ሓሊፍናዮ ማለት እዩ። ጭንቀት ዝነበረ ምስቲ ዝነበረ ዓቕምና ማለት እዩ። ሕጂ እቲ ዝነበረና ህይወት ከምዚ እዩ ነይሩ። ቀሊል ኣይነበረን። ንገለ ሰባት ከኣ ኣዝዮም ውሑዳት ማለት ናይ ቤተሰቦም ደሓን ናብራ ዝጸንሖም ኣብኣቶም ሽግር ኣይነበረን። እቲ ፍልልያት እውን ክረአ ጀሚሩ ማለት እዩ። ብፍላይ ገሊኦም ነቲ ናይ ዓለም ነገር ዝያዳ ስስዕቲ ዝሓደሮም እንተኾይኖም ነቲ ካብ ሜዳ ሒዞሞ ዝመፁ ሓዳር በቲኖም ምስ ገንዘብ ኣለወን ዝበሃላ ሓዳር ዝመስረቱ እውን ነይሮም። ካብ ብጣዕሚ ዘሕዝን እዩ ማለት እዩ። ብዙሕ ከምኡታት ይረአ ነይሩ ማለት እዩ። ሰብኡተን ዝተሰውኡ ቆልዑ ጥራይ ሒዘን ዝመፃ ካልእ ከቢድ ዝኾነ ነገራት ነይሩ ማለት እዩ። ሕጂ ኣብ ናህና መፂና ሕጂ ኢለን በዓልቲ ቤተ እዛ ሕጂ ምሳይ ዘላ በዓልቲ ቤተይ ናይ መጀመርያ በዓልቲ ቤተይን ክሳብ ሕጂ ማለት እዩ። ካልእ ከዓ ዝነበረና መስለኩም ንመጀመርያ ግዜ ብዓይኒ ዓይኒ እንቁሕና ማለት እዩ። ሓደ ሓደ ግዜ ከምዚ መስሓቅ ፅቡቅ እዩ። ሕጂ ነይረ ክብል ሓስዮ ነይረ። ሕጂ ሲ ስንክልቲ ተባሂላ ተፀልፂላ ማለት እዩ። ካብተን ደቂ ኣንስትዮ ዝተፀልፀላ ሓንቲ እያ ማለት እዩ። ሽዑ እዚ ደሞዝ ተጀሚሩ ድሕሪ 4 ዓመት ገለ ኣብኡ እቶም እንዳ ክፍሊ ገንዘብ ዝነበሩ ዝያዳ ትርሓስ ትፈልጦ ትኸውን እያ። ግን ጅምር ምስ በለት እቲ ደሞዝ ምፅልፃል ከዓ መፅያ ማለት እዩ። ተፀልፂላ ግን ኣነ ሰርሕ ስለ ዝነበርኩ ደሞዘይ ከዓ ደሓን እዩ ነይሩ ማለት ሲ ፅቡቅ ዝኾነ ደሞዝ ነይርኒ። ግን ቀልጢፎም ከዓ ቆሪፆሞ መሕወይ ግብሪ ተባሂሉ ሲ ክንደይ እሞ ዳርጋ ክንደይ ካብ ሚእቲ እዩ። ሕጂ 2 ካብ ሚእቲ ዘይኮነ ሲ ኣፀቢቑ ተጓዕሚሙ ማለት እዩ። ሕጂ ብናይ ሓደ ደሞዝ ክንነብር ንግደድ ነርና ማለት እዩ። እታ ወርሒ ክትውዳእ ከላ ሰሙን ክትተርፋ ከላ በቃ ናብራ ኣይኣኽለናን ነይሩ። ክሳብ ናብዚ ንመፅእ 2000 ዓመተ ምህረት እየ ምሽ ናብዚ መፅአ ናብ ዓዲ እንግሊዝ ክሳብ ናብዚ መፃ ኩሉ ብከምኡ ኣሕሊፍናያ ማለት እዩ። ኣነ ደሓን ደሞዝ ስለ ዝነበረኒ ኢለ ክግምት ክእል እየ ማለት እዩ። እቶም ካባይ ንታሕቲ ደሞዝ ዝነበሮም 750 800 ገለ ዝወስዱ ዝነበሩ ሲ ከመይ ኢሎም ሓልፍዎ ነይሮም? እቲ ናብራ ኣዝዩ ከቢድ ከም ዝነበረ እዩ ዝረኣየካ ማለት እዩ። ካልእ እቲኦም ስንኩላን ዝነበሩ ብፍላይ ሕጂ ዳሕራይ ክንሰምዖ ከለና ናብ ዓዶም ተሰዲዶም ማለት ሰብ ዓዶም ክጣየሱ ተባሂሉ ከይዶም ሕጂ ብኣድጊ ይጓዓዙ ማለት እዩ። ምክንያቱ ወይ መሓውሮም ዝሰንከሉ እዮም ወይ ከዓ ናይ ዑረት ዘጋጠሞም እዮም። ብከምዚ ይኸዱ ማለት እዩ። እቶም ኣብ ማዓስከር ደንደን ዝነበሩ ዘለውን ስንኩላን ከዓኒ እቲ ዝወሃቦም እኹል ስለ ዘይኮነ ኣብ ኣዝዩ ሕማቕ መነባብሮ ከም ዝነብሩ ኩሎም እቶም ደሓር ብዊልቸር ዝተሰዱ ገሊፆም ኣለዉ ማለት እዩ። ኣብ ደገ ኣብ ስደት ዘለዉ ብፆትና ብምርኩስ ምድረ በዳ ሰሃራ ጨዲዶም ኤውሮጳ ዝኣተዉ ኣለዉ ማለት እዩ። በዓል የማነ ሓምቢሽ፣ በዓል ኣበት ተስፋይ ኣብነታት ንምጥቃስ ማለት እዩ። እዚኦም ብምድረ በዳ ባዕሎም በቃ ዝተሰዱ ማለት እዩ። ሕጂ ኩነታት መነባብሮ ናይ ተጋዳላይ ኣዝዩ ከቢድ ከም ዝነበረ ንምሕባር እዩ ማለት እዩ። ዋላ ነቲ ሓርኮትኮት ክብል ዝፍትን ዝነበረ እውን ብዙሕ ኣተባባዒ ዝኾነ ዕድላሲ ኣይነበሮን። የለን ናባኺ። እዚ ብጣዕሚ ከቢድ ነገር እዩ ነይሩ። ዋላ ከምዚ ፀጋይ ዝበሎ ሓቂ ትሓይሽ ንኩልና ዘጋጠመና እንድዩ። ቀዳይ ነገር ትፅበ ኣብ መዕርፎ ኣውቶቡስ እሞ ኢድካ ዊጥ ተብለሎም ተጋደልቲ ስለ ዝኾንካ ገዲፎምኻ እዮም ዝኸዱ። ኣብቲ መጀመርታ ሓቂ ትሓይሽ ብጣዕሚ እዮም ዝተሓጋገዙኻ። ጠጠው ኢልና ደኣ ንኺድ እምበር ይማሉና እዮም ነይሮም። ደሓር ግን ስለ ዝበዝሖም ገዲፎምኻ ኸዱ። ግዜኻ ብኸምኡ ኢኻ ትሕልፎ። ብጣዕሚ ትባሳጮ። ካልእ ናይ ብሓቂ ድሕዝን ደቂ ኣንስትዮ ሲ እዞም ኩለን ደቂ ኣንስትዮ ንደይጠቅም ገንዘብ ኣብ ፓርኪን እየን ዝሰርሓ ነይረን። ገሊኦም ይህብወን፣ ገሊኦም ከዓ ኪዳ ብያ ይብልወን። ፈልጥ ኣነ መሳኪን በቃ ቆልዑት ሒዘን ኣብኡ ይሰርሓ ኣይኣኽለንን። ከምኡ ከለዋ ከማን ተሰብኣ ፈልጥ። ብጣዕሚ ኢኻ ትሓዝን። ኣነሲ ኩሉ ግዜ ትስምዓኒ ከማን ምስ ተጋደልቲ ከዳማ ኮይነን ዝሰርሓ ከማን ይፈልጥ ኣነ። ሓደ መዓልቲ ሲ ሓንቲ ብፀይተይ ክሪኣ ኢለ ምስ ከድኩ እታ ዝፈልጣ ኣብኡ ትፀንሓኒ። ብጣዕሚ እየ ባኽያ ብሓቂ ክነግረኪ። እታ ሰብ ምስኣ ተስርሓ ዝነበረ ጥዕይቲ ሰብ እያ፣ ግን ተጋደልቲ ከምኡ ኮይነን ክድርበያ ብጣዕሚ ተሰሚዕኒ። በቃ ባኽየ በቃ። እንታይ ደኣ ትገብሪ ኣብዚ ገለ ኢለያ። እንታይ ደኣ ክገብር ፀጊምኒ ኣብ ዝሰርሕ ኣለኹ ኢልሃኒ። ፅቡቅ ገለ ኢለያ። ጋዜጣ ሒዘን ኣብ ኣፍ ደገ ባር በረኸት ዝሸጣ ፈልጥ። ምሳይ ዝነበረት ተጋዳሊት እያ። ኬሮሲ እንታይ ደኣ ትገብሪ ገለ ኢለያ። ጋዜጣ ሸይጣ ኣለኹ ሳንቲም ወዲ ሳንቲም ተረኸብኩ ኢልሃኒ። ሃዳስ ኤርትራ። ሶቪየት እዋን ሓዳስ ኤርትራስ መን እዩ ዝወስዳ? እቲ ዝነበረ እቲ ባህጉ እቲ ህዝብና፣ እቲ ባህጉ ተጋዳላይ፣ እቲ ዘጋጠሞ ክትሪኦ ከለኻሲ ኣዝዩ እዩ ደሕዝን። ክንደይ ደቂ ኣንስትዮ ቆልዑት ሒዘን ኣብ ሕማቕ ኣምዳ ባራት ዝሰርሓ ነይረን እየን። ፈትየን ኣይኮናን፣ ስኢነን እየን። ነዚ ከማንሲ እተን ሃማዲኤ ዝበሃላ ከማን ነዚኢታት ኣይርእዮን እየን ነይረን። ኣነ ዝተባኣስኩ ሓደ ግዜ ነይሩ። ምስ ተጣየስኩሲ እዚ ቦርድና ሂቦምና ሳብኡ ሰርሕ ነይረ። ሕጂ እዋእ ኣነስ እኳ ዕድለኛ እየ፣ በዓል ሓዳረይ ከማን ኣሎ። ክንደይ ሓዳር ደይብለን ከማን መሳኪን ኣለዋና፣ ጸገም የብለይን ገለ ኢለ። ሕጂ ኮንፈረንስ ነይራ ሳብኣ ንኸይድ። ኣብኡ መጺና ኣለኻ ዮሃንስ ቁሩብ ማእከል። ናይ ሃማዲኤ ሕጂ ኣብኡ ይመጻ ማለት እዩ። ዝክራ እዛ ፋጥና ስሌማን ነይራ፣ ትፈልጣ ኸ ፋጥና ስሌማን? ኣደ ስታዝ ከማን ነይራ። ስታዝ ትፈልጦ ዲኻ? ተኽለ ስታዝ። ተኽለ ስታዝ። ነይርና እተን ዝተጣየስና ተጋደልቲ። ሕጂ በቃ ብዛዕባ ሃማዲኤ መዓት ክስታይ ይብል። ኣነ ከማን ተቐይመ እየ ሽዑ። ሃማዲኤ ሲ እንታይ እሞ ክትገብራ ርኢናኪና ብዛዕባ ተጋደልቲ? እንታይ ኮይና ድዩ ንገብር ኢለን ኣነ ካብኣተን ወኪለን። እንታይ ክትገብራ ዳ ርኢናክን? ደቂ ኣንስትዮሲ ብጣዕሚ ሕማቕ እንድየን ዘለዋ። ንሕናሲ ምጥያስ ፈቲሕልና ናብዚ። ኣበይ ኣለኽን ግን ኢልክን ኣይትፈልጣን ኢኽን። ነተን ንዓኽን ዝመስላ ኢኽን ተቐርባ እምበሪ ነተን ሓፈሻዊ ኣይትሪኣን ኢኽን ኢለየን። ከምዛ ዝብለኪ። የዕረም ሪመን ኣነ እውን ኣብቲ ናተን ማሕበር ኣይነበርኩን። ብዝኾነ ክንደይ ደቂ ኣንስትዮ ኣብ ሕማቕ ኩነታት ዝወደቓ እዘን ትርእየን ኩለን በዓል ኣስካልኦ ንኾና በዓል ልኡሎ ንኾና ብጣዕሚ ድርባያት እየን ብሓቂ ክነግረኪ። ብዘይ ቃል ዓለም ዋላ እኳ ደኣኒ ናጽነት ይስኣና እምበሪ ክገብርኦ ዝኽእላ ብዙሕ ነገር እዩ። ኣብ ጎነን ኣይኮናን ነተን ውጹዓት ደቂ ኣንስትዮ። እቲ መንግስቲ ደርቢወን እዩ፣ ደርቢወን እዩ ንኩሉ ከምቲ ኩሉ ተጋዳላይ ደቂ ኣንስትዮ ይበለ ወዲ ተባዕታይ ይበለ ንኩሉ ደርቢዎ እዩ። ኣነ ዝከረኒ ሓደ መዓልቲ ሲ መን ረኸበኒ እዚ ምስ ሓላፊየይ ስለ ዝነበረ፣ እዚ መን ሽሙ እዚ ተኽላይ ሃብተስላሴ ኣበይ ኣላ ኢልኒ ኣለኹ ከምዚ ገለ ኢለ። ኣብ ምንታይ ደኣ ተመዲብክላ? ኣብ ምንታይ ክንምደብ ደኣ? ንሕና ኣብቲ ውዑይን ዝሑልን ንስኻትኩም ንጥበስ ነርና። ሕጂ ግን ከምዚ ኣለና። ቧእ ኢልኒ። እንታይ ቧእ ደኣ ኢለዮ። ከምዛ ዝብለኪ እየ። ኣብ 35ኛ ኣብ ሕክምና ክወፅእ ኣነ ክኣቱ። ደሓን ምፅእ ገለ ኢልኒ። እንታይ ክመፅእ? ናበይ ኢለ ክመፅእ ኢለዮ። ናበይ ክመፀካ ኢለዮ። ብዝኾነ ግን ኣብቲ ውዑይን ዝሑልን ነዚ ተጋዳላይ ትደልይዎ ነርኩም፣ ትደልዩና ነርኩም። ሕጂ ከዓ ደርቢኹምና። ከምዛ ዝብለኪ ኢለዮ ኣይመለሰለይ። ከምዚ እዩ ነይሩ። ተጋዳላይ ሲ በቃ ዋጋ ኣይህብዎን እዮም ነይሮም። ነቲ ፅጉም ከማን ሲ እቲ ከምዚ ንሕና ዝነበርናዮ ምስ ሓዳርና ፀገም የብልና። ክንደይ ኣንስትዮ ክንደይ ደቂ ተባዕትዮ ተደርቢዮም እዮም ነይሮም። ህዝቢ ከማን ብኡ መጠን ከዓ ንዒቕና እዩ። ስርዓት ስለ ዝነዓቐና ኡፍ ኡፍ ይድብለና ነይሩ ህዝብና። ግን ጎኒ ስለ ዝረኣየኻ እንታይ ደኣ እሞ ክገብር? ስድራኻ ክትሕግዝ ኣይትኽእልን ኢኻ። ኪሎ ቡን ሒዝካሎም ክትከይድ ኣይትኽእልን ኢኻ። ስድራ ስውኣት ብዛዕባ ደቆም መስዋእቲ ክትነግሮም ኢልካ ኣይትኸይድን ኢኻ። እንታይ ሒዝካሎም ክትከይድ? ካይነገርናዮም ኢና ተሰዲድና ክነግረኪ። የሕዋትና ስድራና ሲ ካይዕለልናዮም ኢና ናብ ስደት ኣምሪሕና። እዞም ኩሎም ንፈትዎም ብፆትና ስድርኦም ብዛዕባኦም ካይዘንተናሎም ኢና መፂና። እንታይ ሒዝና? ሕብረተሰብና ቀሊል ኣይኮነን። ካልእ ንደቂ ኣንስትዮ ዘጋጥመን ነበረ ናይ ደቂ ኣንስትዮ ደኣ ታሽሙ ዘንቢለ እምበሪ፣ ብፍላይ ኣብዚ ናይ ሓዳር ብፍላይ ድርብ ከዓ ስለ ማለትሲ እቲ ኣብቲ ገድሊ ሓቂ ትሓይሽ ሕውስውስ ኢልና ኢና መፂና ቁሩብ ማለትሲ፣ እቲ ሕብረተሰብና ዘይቅበሎ ኣብቲ ናይ ምስልምናን ክርስትናን ከምኡ ፀገማት ነይሩ እዩ። ሕጂ ንሕና ነዚኢታት ኣይንሪኦን ኢና ነርና። ኣብ ሕብረተሰብና ምስ ተሓወስና ግን ቀሊል ኣይኮነን፣ ብጣዕሚ ከቢድ እዩ። ምክንያቱ ሕብረተሰብና ምስቲ ባህሊ እዩ ዝኸይድ እምበር ከምቲ ንሕና ዝገበርናዮ ኣይቅበሎን እዩ። ከምኡ መዓት ፀገማት ነይሩ። ሓዳር ዝብተን ነይሩ። ገሊኦም ኣብ ሓዳሮም ፀኒዖም ስጋብ ሕጂ ዘለዉ ኣለዉ። እቲ ዝበዝሕ ግን ተበቲኑ እዩ ከምኡ። ገለ ከዓ ከምቲ ዓንተይ ፀጋይ ዝጠቕሶ ዝነበረ ናይ ድኻን ሃፍታምን ዝበሃል ከዓ ነይሩ። ሓንቲ ደለዋ ወይ ደለዎ እንድሕር ኮይኑ በቃ ገዲፍዋ ምስታ ሓንቲ፣ ብፍላይ ንደቂ ኣንስትዮ ዘጋጥመን ነበረ ቻለንጅ። ምስቶም ኣወዳት ኣብኡ ዝፀንሕዎን ከማን ክምርዓዋ ኣይክእላን እየን። ምክንያቱ ይፈርህወን ተጋደልቲ ስለ ዝኾነ። ተረዲኽኒ? ብጣዕሚ እዚ ከማን ፍሉይ ካብ ናይ ደቂ ተባዕትዮ ከዓ ንደቂ ኣንስትዮ ዘጋጥም ዝነበረ ብዙሕ እዩ። ማእለያ የብሉን እቲ ኩሉ ነገር ክስታይ ክትሪኦ ከለኻ። ብሰንኪ ስርዓት በደል ዘጋጠሞ ነቲ ተጋዳላይ ማእለያ የብሉን። እቲ ባህጉ ዝነበረ በቃ ተረሚሱ እዩ። ትርሓስ ትሰምዕና ዘለኻ እዩ? እወ፣ እሰምዕ ኣለኹ። ናትኪ ርእይቶ? ናተይ ከዓ ዓንተይ ኣብታ ፀጋይ ትንክፍ ደበላስ ኣብታ ዝያዳ ከዓ መሊሳ ዝጎድኣቶ ከዓ ንተጋዳላይ ከዓ ክፅበ ፀኒሑ 4 ዓመት ሲ ሓንቲ ሕጊ ዘውፅዋ ነይሮም። እቲ ኣብ ስራሕ ክምደብ እንድሕር ኮይኑ ካብ ገዝኡ ሒዝዎ ዝኸደ ናይ ደረጃ ትምህርቱስ ሻምናይ ክፍሊ ዝበፅሐ፣ እንተዘይተጋግየ ሻምናይ ክፍሊ እያ ነይራ መስለኒ። እዚኣ ሕጂ ከም ክስታይ ገይሮማ፣ ከም ሓንቲ መጣየሲት ፎርሙላ ዝተጠቐሙላ ማለት እዩ። ካብኡ ንታሕቲ ደረጃ ትምህርቲ ዝነበሮ ግን ክጣየስ እዩ ተባሂሉ ማለት እዩ። ሕጂ ክሳብ ኣብታ ሰዓት እቲኣ ክሰርሑ ደቂ ተባዕትዮ ይኹኑ ደቂ ኣንስትዮ ተጋደልቲ ኣብ ስራሕ ዝፀንሑ ነይሮም። ሽዑ ልክዕ ኣፕሪል 1995 እያ ደሞዝ ተጀሚራ። ኣብኡ ኣብታ ናይ ደሞዝ እውን ሰርሕ ስለ ዝነበርኩ ኣነ እቲ ደሞዝ ናይ ተጋደልቲ። ሽዑ እታ ክሳይ ብኸመይ ትጅምር ነይራ? በቲ ካብታ ደረጃ ትምህርቲ ካብ ገዛኻ ሒዝካያ ዝኸድካን ፕላስተን ተጋደልካየን። ሄሎ፣ ትርሓስ። ኣለኹ። ኣጋጣሚ ክስታይ ጓለይ መፅያስ እቲ ድምፂ ከይኣቱ ኢለ ክስታይ ገይረያ፣ ሚክ ኣጥፊአያ ፀኒሐ። ሕጂ እዚ ከይተፈለጠ ስቕ ኢሉ ሰብ ክሰርሕ ፀኒሑ ማለት እዩ። ተጋዳላይ ኣብ ኩለን እተን ሚኒስትሪታት ኣለዋ ዝበሃላ ሚኒስትሪታት ክሰርሕ ፀኒሑ። ሽዑ እዚኣ መፅያ ከም ሕጊ። ኣነ እቲ ዘሕዘነኒ እዚ ሲ ገለ ተጋደልትስ ካብ ሰባራት ዝሰምዐኦ ነይሩ። ነዚ ዘሕዝነኪ ሰብ እዩ። ገሊኦም ተጋደልቲ ሲ ኣብ ባር ኣዕሊሎሞ ነዚ ዕላል እዚ። ንስኽስ ወፂኽያ ኢኺ፣ ንስኻስ ኣይወፃኻያን ገለ መለ ዝበሃል ዕላላት ነይሩ ኣብቲ ሚኒስትሪ። ኣነ ዘሕዝነኒ ማለት እዩ። ቅድሚ እቲ ብወግዕስ ብዕላል ኣብ ባር ዘዕለልዎ ካብቶም ሓለፍቲ ማለት እዩ። ካብኡ ተወዲኡ እቲ ፔሮል ተሰሪሑ ልክዕ ኣብታ ምጅማራ ክትበሃል ከላ ከዓኒ ምፅልፃል መፅዩ ማለት እዩ። ሰብ ናይ 4 ዓመት ውህሉል እቲ ክቕፅል ዝተባህለ ውህሉል ናይ 4 ዓመት ደሞዝ ተዋሂቡ እዩ ማለት እዩ። ካልእ ግን ሕሰብዮ፣ ክንዲ ምንታይ እዩ ነቲ ሰብ፣ ክንዲ ምንታይ ነቲ ተጋዳላይ ትሃስዮ ዘለኺ ብሓንጎሉ? ክሰርሕ ፀኒሑ ተፀልፂልኪ ኢኺ ተባሂልኪ ኪድ ክበሃል ከሎ እቲ ሰብ ዓብዪ ማህሰይቲ እዩ። ኣነ ልዕሊ እቲ 4 ዓመት ዝተሳቐናዮ ከምቲ ብፆት ክብልዎ ዝፀንሑ ማለት እዩ። እሱ እውን ከዕልለሉ እየ ንድሕሪት ተመሊሰ፣ ካብታ ምፅልፃል ስለ ዝኸድኩ እየ ማለት እዩ። ኣነ ዝከረኒ ብዙሓት ተጋደልቲ ነይረን መፅየን ንላዕሊ ንሸሪፎ ከይደን ክስታይ ገብርኦ ማለት ሲ ባዕለን ስለ ዝፀበበን ይነግርኦ ነይረን ማለት እዩ። እሱ ኣእምሩ ዝፈቐዶ በቃ ከም ሲቪል ኮይነን ምሽ ኣሎ ገለገለ ቦታታት ስራሕ ክርኢ ኢለን ገለገለ ብዙሕ። ግን እዚ በቲ ብቁጥዒ ክኸይድ ነይርዎ፣ ብሕጊ፣ ኣብቲ ሕጊ ክሰፍር ነይርዎ። እተን ከምኡ ትሑት ደረጃ ትምህርቲ ዝነበረን ድማ እተን ዝያዳ ኩሉ እኳ እቲ ገድሊ ሓደ እንተኾነ ዝያዳ ኣብ ሓይልታት ንዓመታት ሓደ ዓይነት ኣይኮነን። ኣብ ሓይልታትን ኣብ ክፍልታትን ክትቃለስ እንከለኻ ብተዛማዲ ክፍልታት እንድሕር ኣለኻስ ኮፍ ኢልካ ከማን ናይ ምምሃር ዕድል ኩሉ ተጋዳላይ ክመሃር ደሊ ነይሩ። ዝያዳ ዕድል ክረክብ ይኽእል እዩ። እቲ ብሓይልታት ግን ሕሰብ እየ ተኸርተቱ ኩናቱ ድኻሙ እሞ ከም ጓል ኣንስተይቲ ዕድሚኣ ዝኸይድ መልክዓ ዝረግፈሉ ዋላ እቲ ዕድል ናይ ሰብኣይ ንክትረክብ ከማን ከም ጓል ኣንስተይቲ ክዛረበሉ እየ ኣነ። ምክንያቱ ሓንቲ ጓል ኣንስተይቲ ልክዕ ከም ዕምባባ እያ። እቲ ናታ ዕድመ፣ እቲ ናይ ዕምባባ ዕድሚኣ እንድሕር ረጊፉስ እቶም ክመርፅዋ ዝኽእሉ ደቂ ተባዕትዮስ ክንዲ ምንታይ እዮም? ነዚ እውን ከሲራ መፅያ ኣላ። ሓደ ሕሰብ እዩ። መዋእል ኣብ ሓይልታት ከርተት ኢላ ኣላ። 15፣ 16 ክሳብ 17፣ 18 ዓመት ኣብ ኲናት፣ ኣብ መውጋእቲ፣ ኣብ ሓደ ኲናት ሓሙሽተ ሽዱሽተ ግዜ ተወጊኣ ትምለስ ጓል ኣንስተይቲ ሕሰብ እዩ። ሕጂ ነዚ ኩሉ ኣሕሊፋ ከዓ ናፅነት መፅዩ፣ ደረጃ ትምህርትኺ ትሑት እዩ፣ ትሕቲ ሻሙናይ ክፍሊ ስለ ዝኾንኪ ተፀንፂልኪ ኣለኺ ኢላ ክትጓሓፍ እንከላ፣ ኣልሜና ሕራይ። ካብኡ ናብኡ ኣነ ስድራይ ፀኒሖምኒ፣ እዚ 4 ዓመት ዝሓለፈ ብተዛማዲ ደሓን ሓሊፈዮ። ኣብ ገዛይ ከይደ ይምገብ፣ ውላደይ ኣብ ገዛ ይቕመጥ። ኣነ እውን ዋላ በዓል ቤተይሲ ኣብ ገዛና ንቕመጥ ነርና። ዋላ ሓንቲ በዓል ቤተይ ዕባይ ዓዲ ኣምሓራ ስለ ዝኾነ ኣብ ገዛና ንነብር ነርና። እቲ ፀገም ብተዛማዲ ዝሓሸ ክኸውን ይኽእል እዩ። እተን ካልኦት ብፆትና ግን ስድረአን ኣብ ገጠር ዝፀንሕወን፣ ስድረአን መይቶም ዝፀንሕወን ሕሰብ እዩ። ዋላ ክሕከማ መፅአንሲ መደቀሲ ዝስእናሉ እዋን ነይሩ። ብዙሕ ግዜ መፃ ብፆትካ ስለ ዝኾና ምሳኻ ተደቅሰን፣ ዓቕምኻ ዝፈቕዶ ብዙሕ ነገር ትገብር። ግን ኩሉ ግዜ እቲ ስቓይ ግን ኣብ ርእስኻ ኣሎ ማለት እዩ። ትማሊ እዚኣ ጀግና ዝነበረት፣ ትማሊ ብዙሕ ኲናት ዘሕለፈት፣ ግን ናፅነት መፂኡ ክትጓሓፍ እንከላ ልክዕ ከምዚ መን ሽሙ ሓፍተይ፣ ኢለና ሓፍተይ ክትብሎ ዝፀንሐት፣ ክንደይ መጋድልትኺ ዝነበራ ኣብ ሓይልታት፣ ክንደይ ጀጋኑ መራሕቲ ጋንታታት ገለ ዝነበራስ ኣብ ሚኒባስ ፓተሪኖ ኮይነን ትረኽብየን። ኣብ ፓርከሪንግ ገለ መስላ ፀሎላ መስላ ፓርከሪንግ ምስ ዘይጠቕሙ ዓዋሉ ክትፃረፍወን ትሰምዒ። ክንደይ ድማ ኣብ ከተማታት ከዓ ፅርየት ዝሰርሓ ክኹስትራ ነቲ ዓብ እንታይ ዝበሃል እቲ እዚ ናይ ኣስመራ ገረብ ጠፊእኒ። ሽባኻ። ሽባኻ። ሽባኻ ሒዘን ገፀን ተሸፊነን ሕሰቢ 400 ደሞዘን ንወርሒ ብኡ ገይረን ክኹስትራ ክፀንሓ ከለዋ። ሕጂ ተጋዳላይ ብጣዕሚ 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 እዩ ተሃስዩ ንካልኦት ዕድል ክህብ። ኣነሲ ኣልጋነሽ ትገርመኪ፣ ንኩላህና ትገርመና ማለት እየ። ሕጂ ክትሓስቦ ከለኻ ዋላ ትምህርቲ እኮ እዩ ተኸልኪሉ ተጋዳላይ። ትምህርቲ እዚ ክመሃር እየ እንድሕር ኢሉ ነቲ ፅዕነት ሲ ከጉድለልካ ከማን ክትሰዶ እዩ ዘለካ። ነቲ ፅዕነት ናይ ካልኦት ቦታ ይሕዝ ስለ ዘሎ እንድሕር ኣትዩ ክትገድፎ እዩ ዝግብኣካ። ተጋዳላይ ግን ካብ ዩኒቨርሲቲ ክወፅእ ኣለዎ እኮ እዩ ተባሂሉ መጀመርያ ብምሉእ ወፂኡ። ናበይ ክንከይድ ተበልካ ነናብ ኣሃዱኹም ኪዱ እንታይ ክንገብር ዋላ ሓንቲ ስራሕ ዘየሎ። ኣንቱም ሰባት ነብሱ ክቕይር ክኣቱ ከሎ ተጋዳላይ ሲ ኣይትመሃርን ኢኻ ክትብሎ ሲ I don't know። ኣነ ክሳብ ዝነዊሕ እዋን ናይ ምሕደራ ፀገም ገለመለ እየ ዝብሎ ነይረ። ሕጂ ክሓስቦ ከለኹ ግን I think ብመደብ ዝግበር ዝነበረ ኮይኑ እዩ ዝስምዓኒ። ምክንያቱ እዚ እንታይ ፀገም ዘለዎ? ገንዘብ ኣይክፍሉልካን እዮም። ዩኒቨርሲቲ ነፃ እዩ። ሰባት ኣብኡ ከይዶም ተማሂሮም ነብሶም ኣማዕቢሎም ካብ ፅግዕተኝነት ናይቲ መንግስቲ እንተወፁ ሲ እንታይ እዩ ፀገም ዘለዎ? ዋላ ንዕኡ እዮም ከሊኦም። ኣነ ክኣቱ ከለኹ ዩኒቨርሲቲ ዝከረኒ ሲ ኣድራሻ ኣይነበረኒ። ኣነ ወዲ ኣስመራ ኣይኮንኩን። ኣስመራ ሲ ገዛ የብለይ። ስድራይ ደቂ ኣምሓራ እዮም። ሕጂ ቤላ ታሴራ ሂበዮም ናይ ተጋደላይ ኦፍ ኮርስ። ኣበይ ገዛኻ ኢሎምኒ። ኣነስ ኣብ ኣስመራ ገዛ የብለይን ኢሎምኒ። ከመይ ጌርና ደኣ ንፈልጥ? መሰኻኽር ኣምፅእ፣ ኣበይ ቀበሌ ምዃንካ ሲ ኣምፃልና ኢሎምኒ። ዋ ኣንቱም ሰባት ክመሃር ደልየ ኣብ ዝኾነ ገዛ ይቀመጥ ዋላ ሓንቲ ፀገም የለን። እሞ ከምኡ እዩ። ከይደ ኣብ እንዳ ሓትነይ ዕዳጋ ዓርቢ ከይደ ንዒ ተዋሓስኒ ኢለያ። ንዓይ ድመስከሩለይ ድገርመኪ ትግራዎት እዮም። ምክንያቱ ዕዳጋ ዓርቢ ከምኡ ስለ ዝኾነ ጎረባብታ ነይሮም ሰለስተ ካብኣቶም ሒዘ ከይደ። ተጋዲለ መፅኤስ ኤርትራዊ ኮይነስ ትግራዎት ፈሪሞም እዮም ንዓይ ኣትዮም ብዩኒቨርሲቲ። ሕጂ I don't know እንታይ እዩ ነይሩ ክርዳእካ ኣይኽእልን እዩ። ግን ፅልዋ ገይሩ እዩ፣ ናይ ብሓቂ ፅልዋ ገይሩ እዩ። ሓንቲ ኣብነት ከዕልለኪ ክሳብ ሕጂ ተሳቀየኒ ነገርሲ ጆክ እዩ፣ ግን ክሳብ ክንደይ ፈኺስና ከም ዝነበርና ተጋደልቲ ነው። ኣብ ፖርቲኮ ሻሂ ንሰቲ ነይርና። ሕጂ ኣጋጣሚ ቴሌፎን ኣለዎ፣ ናይ ኣስመራ ፈልጦ ቴሌፎን ምሽ ተንጠልጠል ኣለዋ። ሕጂ ሓደ ሰብ መፅዩ ክድውል ሲ ኣልዒልዋ። ሕጂ ናይ ኣስመራ ቴሌፎን ድሕር ኣስተባሂልኩም ድምፂ ሂባኻን እየን ኣይብላን እየን። ምናልባት ካብ ደገ መፅዩ ይኸውን። ሕጂ ንን ስለ ዘይበለቶ ገሪምዎ ትሰርሕ ድያ ኣይትሰርሕን ኢሉ ከም ዝብል ነይሩ። ሕጂ ደቂ ኣስመራ ነይሮም መድሕሬና ነው ተጋዳላይ በላ ክሰርሕ ኢሎም። ብጥራይ እያ ትሰርሕ እኮ እዮም ዝብልዎ ዘለዉ። ሕጂ ማዕረ ከምዚ ኢና ፈኺስና ነርና ነው። ስለዚ ናይ ተጋደልቲ ነገር ናይ ሽዑ ደይምዝካር ሓይሽ፣ ናብ ካልእ ተሓለፍና ሓይሽ እምበር መወዳእታ የብሉን። ኣብዚ ናይ ትምህርቲ ዝበልካዮ ንዓይ እውን ኣጋጢሙኒ እዩ። ኮረስፖንደንስ ጀሚረ ነይረ። ዘ ሴም ታይም ከዓ ዳርጋ ምስቶም ቀዳሞት ናይ ዩኒቨርሲቲ ማትሪክ ዝወሰዱ መእተዊ ካብኦም እየ ነይረ ማለት እዩ። ሕጂ ናብ ዲግሪ ፕሮግራም ዘምፅእ ነጥቢ ረኺበ ዩኒቨርሲቲ ጆይን ክገብር። ሕጂ ቤት ፅሕፈትና እንታይ ይብሉኒ፣ ፉል ታይም ተምሃራይ ኢኻ ክትከውን ይብሉኒ ማለት እዩ። ናይ ቀትሪ ተምሃራይ ማለት እዩ። ኖ ኖ፣ ኣነ ኤክስተንሽን እየ ክመሃር ዝደሊ ምሸታዊ እንዳሰራሕኩ፣ ምክንያቱ ሓላፍነት ናይ ስድራ ኣለኒ ይብሎም ማለት እዩ። ሕጂ ከምኣ ኣይትከኣልን እያ ስለ ዝተባሃልኩ ዊዝድሮው ገይረ ማለት እዩ። ሕጂ ሲ ሓደ ሰብ እንዳሰርሐ ንክመሃር እውን እቲ ዕድል ተኸሊኡ ማለት እዩ። ግን ኣነ ሓንቲ ዕድል ዝገበርኳ ካልእ ዕድል ስለ ዝነበረትኒ ብኮረስፖንደንስ ብናይ ምልእኣኽ ትምህርቲ ትምህርተይ ቀፂለዮ ማለት እዩ፣ ምስ ዓዲ እንግሊዝ ማለት እዩ። እቲ ከምዚ ከማይ ካልእ ኣማራፂ ዘይነበሮ ግን እንታይ ኮይኑ ማለት እዩ? በቃ እታ ዝነበረቶ ሓንቲ ዕድል ተኾሊፋ ማለት እዩ። ስለዚ ማዕረ ክንድዚ ነቲ ተጋዳላይ ክምዕብል ዘይምድላይ እውን ከም ዝነበረ ይረኣየካ። ሕጂ ዋላ ዝኾነ ይኹን ፀገም ተሃልዩሲ ናይ ፖሊሲ ፀገም ድዩ ናይ ምንታይ እዩ ሕጂ ኣይ ዶንት ኖው። ዝያዳ ዝተምሃረ ብፍላይ ከዓ ብቃልሲ ዝሓለፈ ሰብ ተልዩሲ ኩሉ ግዜ እቲ ብድሆታት ነቲ ኣብ ስልጣን ነዊሕ ክነብር ዝደሊ ቻለንጅ ስለ ዝኾነ ኣይደለየን ማለት እዩ ብሕፅር ዝበለ። ግርም። እሞ እዛ ናይ ኣርእስና እቲ ጦብላሕታ ናፅነትን እቲ ክውንነት ዝፀንሓና እንዲና ክንግምግም ፀኒሕና። ብሓፈሽኡ እቲ ክውንነት ካብቲ ተጋዳላይሲ እቲ ዝሓለፎ ካብ ገድሊ መፂኡሲ ገና ከዓ ካልእ ዓቢ ብድሆታት እዩ ፀኒሕዎ። ብእዋኑ ስለ ዘይተፈትሐ ከዓ ኣብ ከምዚ ሽግራት በፂሕና። ግን ኣብዚኣ መጨረሻ ከተሓሕዛ ዝደሊ ግን እቲ ዓወት ክመፅእ ከሎ ሓደ ህዝባዊ ግንባር ሓደ ዓብዪ ታሪክ ሰሪሑ ይመፅእ እዩ። ድሕሪ ናይ 30 ዓመት መዓት ጅግንነት ኣብ ታሪክ እዚ ዘይበሃል ነገር ታሪክ ዘይፀሓፎ ገና ክፀሓፍ ዘለዎ እዩ ሒዙ መፂኡ። መዓት መንእሰያት ኮስኪሱ እዩ። ህዝባዊ ግንባር ከዓ ናይ ብሓቂ ዲሲፕሊን ነይርዎ፣ ዓወት ኣምፂኡ እዩ። ሕጂ ኣብዚ ግዜ እዚ ግን ነዚ ዝወርስ መንእሰይሲ ኣፍሪና ዶ ትብሉ? ኣብዚ መንእሰይ ክንብል ከለና ሲ ኩሉ ግዜ ምስ ፃዕዳ ዘይተፃሕፈ ወረቐት እየ ኣነ ዘመሳስሎ ማለት እዩ። መጀመርያና ንሜዳ ክንወፅእ ከለናስ ደቂ 16 17 ዓመት ኢና ነርና። እቲ ዝወሃበና ዝነበረ ፖለቲካዊ ትምህርቲ ኮነ እቲ ኩሉ ካልእ ማለት እዩ ዳርጋ ሃህ ኢልና ኢና ንቕበሎ ነርና። ኣሚንና ከዓኒ ናይ ብሓቂ ንቃለሰሉ ነርና ማለት እዩ። ካብ ልቢ ኣሚንና ማለት እዩ። ሕጂ ከምኡ ስለ ዝነበረ እሞ ዳርጋ 80 ወይ ከዓ 85 ካብ ሚእቲ ተጋዳላይ ዝነበረ ኣብ ተጋድሎ ሓርነት ይኹን ዋላ ኣብ ህዝባዊ ሓይልታት ኩሉ መንእሰይ ወለዶ እዩ፣ ንእሽቶ እዩ ማለት እዩ። ሕጂ እዚ ናይ ብሓቂ ንዓወትና ዋሕስ ነይሩ፣ ኣዓዊትና እዩ ከዓ ማለት እዩ። እቶም ቅድመና ዝፀንሑ ኣያታትና እቶም ተጋደልቲ ዓመት 2 ዓመት እንድሕር ፀኒሑ ገዲም እዩ ዝበሃል። ኩሉ እቲ ተመክሮ የሕልፈልካ። ንስኻ ከዓኒ ነቶም ብድሕረኻ ዝመፁ ከዓኒ ልክዕ ብኸምኡ ኢና ንኸይድ ነርና። ስለዚ እቲ ናይ ምውርራስ ብጣዕሚ ሓያል እዩ ነይሩ ማለት እዩ። ሕጂ እዚ ድሕሪ ናፅነት ከመይ ቀፂሉ? ኣውሪስናዮ ዶ ኣይወረስናዮን ነዚ ሓድሽ ወለዶ ዝብል ሕቶ እዩ ዝመፅእ። ሕጂ እዚ ክልተ ሕቶታት መሊሱ የልዕለልካ ማለት እዩ። ሓደ ኣውሪስናዮ ዶ ኣይወረስናዮን ዝብል እዩ። ካልኣይ እንተወሪስናዮ ኸ ብኸመይ ዓይነት ኢና ኣውሪስናዮ ዝብል ሕቶ ከዓኒ ካልእ ተደራቢ ሕቶ የለዓዕለልካ ማለት እዩ። ሕጂ እቲ ስርዓት፣ ስርዓት ኢና ክንብል ማለት እዩ። ሕጂ ነቲ ስርዓት ንብድሆ ወይ ከዓ ንቃወሞ ስለ ዘለና እንታይ እዩ ገይሩ? ንኩላህና እውን ፅቡቅ ኮይኑ ዝረኣየና ዝነበረ ዋላ ካብ ሜዳ ዝጀመረ ዝክሩ እንተኾንኩም፣ ሳመር ክኸውን ከሎ፣ ትምህርቲ ክዕፆ ከሎ፣ ተምሃሮ ናይ ቤት ትምህርቲ ሰውራ ተመክሮ ክኾኖም ተባሂሉ ኣብተን ክፍልታት ኣብ ኩሉ እዮም ፋሕ ዝብሉ ነይሮም። ሕጂ ከምዚ ሆቢ ወይ ከዓ ዝምባለ ዓይነት ንኸጥርዩ ተባሂሉ ምስ ስራሕ ንክላለዩ ተባሂሉ እዩ ማለት እዩ። ሕጂ ፅቡቅ ባህሊ፣ ፅቡቅ ተመክሮ እዩ ማለት እዩ ኣብቲ ናይ ሜዳ። ሕጂ ናፅነት ምስ መፀ ከዓ እንታይ መፅዩ? እዚ ክረምታዊ ማእቶት ዝበሃል መፅዩ ማለት እዩ። ሓደ ኣብ ማእከ-፣ ሕራይ። ኣብ ሓሙሻይ ሻድሻይ ክፍሊ ምስ በፅሐ ሲ ክረምታዊ ማእቶት ክኸይድ ግድነታዊ ኮይኑ ማለት እዩ። ኣብዚ ክረምታዊ ማእቶት ሕጂ እንታይ ዝኸውን ዘሎ ምስቲ ባህሊ ናይ ሕብረተሰብና? ሓደ ኣብ ናይ ቆልዕነት ዕድመ ዘሎ ሲ ካብ ቁፅፅር ወለዱ ሲ ዝወፃሉ ዝተወሰነ ዕድመ ኣሎ። ኣብ ናይ ብፅሕነት ደረጃ እንተበፂሕካ ክትወፅእ ትኽእል ኢኻ። እዚኣቶም ግን ንኣሽቶኦም ከለዉ ይኸዱ እሞ ሕጂ እንታይ ይኸውን ኣሎ? ካብ ወለዶም ወፂኦም ኣብ ሓደ ብእኩብ ክነብሩ እንድሕር ደኣ ጀሚሮም፣ ብኸመይ እዮም ዝተሓዙ ዝበሃል ሕቶ ኣሎ። ስለዚ ካብቲ ስነ ምግባር ናይ ወለዶም ናይ ኣተሓሕዛን ክወፁ ይጅምሩ ማለት እዩ። ካብኡ ቀፂሉ ሳዋ የርክቦም ማለት እዩ። ኣብ ሳዋ እንድሕር ኣቲኻ ኸ ልክዕ ከምዚ ዳስ ሓውያ ንበሎ ማለት እዩ። ብዘይካቶም ገለገለ ዕድል ረኺቦም ዝምለሱ፣ እቲ ካልእ ብኡ ገይሩ ኣሕዋትና፣ ቤተሰብና ኩሎም ልዕሊ 20 ዓመት ገይሮም ኣለዉ። 22 ዓመት ዝገበሩ ኣለዉ። ገሊኦም ኣብኡ ኮይኖም ኣብ ኣገልግሎት ከለዉ ተመሪዖም ሲ ዝወለድዎም ቆልዑ ተመሊሶም ኣብ ኣገልግሎት ዘርከብዎም ኣለዉ ንወለዶም። ክልተ ወለዶ ኣብ ኣገልግሎት ኣሎ ማለት እዩ። ሕጂ እቲ ኣብ ኣገልግሎት እንታይ እዩ እቲ ፖለቲካ ዝወሃብ? ብኸመይ እቲ ባህሊ ዝወራረስ እንድሕር ኢልና፣ እቲ ስርዓት እቲ ንዕኡ ዘድልዮ ናብቶም መንእሰያት ወይ ከዓ ናብቲ መንእሰይ ወለዶ የስንቕ ማለት እዩ። እዚ ከዓኒ ሓደ ጎናዊ ብምሉእ እቲ ሓፋሽ ዝሰርሖ ስራሕ፣ እቲ ኩሉ ሓፋሽ ዘምፅኦ ዓወት ልክዕ ከም ናቱ ዓወት፣ ንሱ ከም ሓደ ጅግና፣ ከም ሓደ ጎብለል ኮይኑ፣ ንሱን ምናልባት ከዓ ንሱ ዝሓፀዮምን ካልእን ጥራይ ኣብቲ መድረክ ከም ዝመፁ፣ ናይ ካልኦት ታሪክ ከዓ ብዝከኣል መጠን ከም ዝሃስስ ይገብሮ ማለት እዩ። ሕጂ ንረአዮ፣ ኩሎም እዞም ኣብ ዒራዒሮ ናብ ገለመለን ኣጥፊእዎም ዘሎ ኣብ መድረክ ናይ ቴሌቪዥን፣ ኣብ መድረክ ናይ ዝኾነ ይኹን ኣጋጣሚታት ኣበይ ርኢናዮም ንፈልጥ? የለውን። ኣብቲ ታሪክ ኣብ ኩሉ ዝረአ ንሱ እዚ ውልቀ መላኺ ጥራይ ከም ዝኸውን ገይርዎ ማለት እዩ። ካልእ ቃልሲ ህዝቢ ኤርትራ ካብ ኣርባዓታት እዩ ዝጅምር። ናይ በዓል ሓረካ ኣሎ፣ ናይ ተጋድሎ ሓርነት ኣሎ፣ ናይ ህዝባዊ ግንባር ኣሎ። ኩሉ እዚ ታሪክና እዩ ማለት እዩ። ናይ ብሓቂ እቲ ታሪክ ከዓ ልክዕ ከም ታሪክና በቲ ትኽክለኛ መንገዲ እዩ ነቲ መንእሰይ ወለዶ ክመሓላለፈሉ ዝግብኦ። ኣብቲ ኣካዳሚያዊ ትምህርቲ እንድሕር ደኣ ታሪክ ናይ ሰውራ ኤርትራ ትመሃር ኮንካ ኩሉ ክትመሃሮ ክትክእል ኣለካ ማለት እዩ። ሕጂ ኣብዚ እውን ነቲ ካልእ ጎንዩ ካብቲ ታሪክ ኣውፂኡ እንተጠቐሰ ከዓኒ እቲ ሕማቕ መንገዲ መልክዑ ጥራይ ናይቲ ካልእ እንዳውፀ እቲ ካልእ ንዕኡ ብዝጥዕሞ ነቲ ናቱ እናፀበቐ የቕርብ ማለት እዩ። ዓሚ ድዩ ቅድሚ ዓሚ ሲ ሓደ መንእሰይ ኣብ ቶሮንቶ ኣኼባ ተገይሩ፣ ኣብ ስኒትና እውን ኣውፅኤያ ነይረ። ሕጂ ክዛረቡ ምስ ሰምዖም፣ በቃ እዚ ናይ ኣብይን ኢሳያስን ማለት ላዕልን ታሕትን ምስ ጀመረ፣ በቃ እዛ ሃገር ናበይ ገፃ እያ ትኸይድ ዘላ ኢሉ እቲ ህዝቢ ተጨኒቑ ኣኼባታት ገይሩ ማለት እዩ። ኣብ ሙሉእ ዓለም እዚ ናይ ይኣክል ዝነበረሉ ማለት እዩ። ሕጂ እቲ መንእሰይ እንታይ ይብል ተሲኡ? እምባ ኣነሲ እዛ ኤርትራሲ መኣስ መፅያ ሕጂ ኸ ናበይ እያ ትኸይድ ዘላሲ ምርዳእ ኣብይኒ ይብል ማለት እዩ። ካብ ዓዲ ክወፅእ ከለኹ ወዲ 22 ዓመት እየ ነይረ ይብል። ብዘይካ ኢሳያስ፣ ኢሳያስ ከዓኒ ልክዕ ከም መልኣኽ ገይረ እንተዘይኮይኑ ካልእ ኣይፈልጥን እየ ኢሉ። ናይ ጀብሃ ሓደ ሓደ ግዜ እንድሕር ዝጥቀስ ኮይኑ ከዓኒ በቃ ሕማቕ እምበሪ ጽቡቕ ናይ ጀብሃ ከዓኒ ሰሚዐ ኣይፈልጥን እየ። ሕጂ እየ ንሱዳን ምስ ሰገርኩ ካብኡ ንደሓር ገለገለ ክሰምዕ ጀሚረ። ስለዚ ኣነ ሕጂ ምርዳእ ኣብዩኒ ይብል ማለት እዩ። እዚኣ ኣብነት ዘምፃ ዘለኹ ጭቡጥ ካብ ቃል እያ። ኣብ ስኒትና እውን ወፂኣ ኣብ ዩቲዩብ ኣሎ። እቲ ካልእ መንእሰይ ከዓ ልክዕ ከምኡ እዩ ማለት እዩ፣ ኮይኑ ተሃኒፁ ዘሎ ማለት እዩ። ሕጂ ነመሓላልፍ ዘለና ንመንእሰይ እቲ ነወርሶ ዘለና ዝብልን ብኸመይ ኢና ከነውርሶ ዘለና ዝብልን ሕጂ ኣብዚ ይመፅእ ማለት እዩ። ሕጂ እቲ ስርዓት ንዑ ብዝጥዕሞ ኣብ ዓዲ ከምዚ ገይሩ የብሉ። ኣብ ደገ ምስ ወፁ ከዓኒ ካልእ ቻለንጅ ኣሎ ማለት እዩ። ነቲ መንእሰይ ወለዶ ኣብቶም ገዳይም ካድራትን ኣብቶም ምሁራትን ንኸይቀርብ ብውሽጢ ውሽጢ ከዓኒ ልክዕ ከምቲ ግዳማውያን ሓይልታት ዝሰርሖ እቲ ስርዓት እውን ይሰርሕ ማለት እዩ። ሕጂ እንታይ ይገብሮም ማለት እዩ? ኣብ ውሽጢ ዓዲ በቲ ናቱ ፕሮፓጋንዳ፣ ኣብ ደገ ምስ ወፁ ከዓኒ ካብቲ ቃልሲ ንክንፀሉ፣ እቲ ታሪክ ንኸይፈልጡ፣ እቲ ሓቀኛ ታሪክ ንኸይፈልጡ ከዓኒ ብዝተፈላለየ መንገዲ ነቶም ከስምዑ ይኽእሉ እዮም፣ ክመርሑ ይኽእሉ እዮም ዝበሃሉ ገዳይም ተጋደልቲ ንዓኣቶም እናፀለመ፣ ልክዕ ከም ተቃዋማይ መሲሉ ንዓኣቶም ሽሞም እንዳኽፍአ፣ ብፍላይ እቶም ምሁራት ዝበሃሉ ከዓኒ ኣብቲ ሕጂ ንፍትሒ ዝግበር ዝካየድ ዘሎ ቃልሲ በቃ ካብኡ ከም ዝርሕቁ ከም ዝገብሮም እቶም መንእሰያት። እንድሕር ተስተውዕሉ ኮንኩም ሕጂ ብዝሓለፈ 4 5 ዓመት ሲ እቶም መንእሰያት ምንቅስቃስ ዝገብሩ ከለዉ ብደገ ሲ ነቲ ስርዓት ፎ ኢሎሞ ወፂኦም ሲ እቲ ገዲም ተጋዳላይ ዝበሃል ኣብ ውሽጦም ንኸይቀርብ ከዓኒ ይንፅልዎ ነይሮም ማለት እዩ። እዚ ካብ ምንታይ ዝመፀ እዩ? ብውሽጢ ውሽጢ ቀስ እንዳበለ ኣብ ውሽጦም ዝሰረፀ እዩ ማለት እዩ። ናይ ግዳም ሓይልታት ካልእ እውን ካልእ ናይ ኣግኣዝያን ዶ ናይ ካልእ እንዳበሉ ዘተኣታትውሎም ካልእ ስነ ሓሳባት እውን ክህሉ ይኽእል እዩ ማለት እዩ። ስለዚ እንታይ ክብል ዝደሊ ኣብ መደምደምታ ማለት እዩ፣ ከምቲ ከነውርሶም ዝግባኣና ኣየወረስናዮምን፣ ምክንያቱ ንባዕልና ዕድል ኣይረኸብናን ማለት እዩ። ኮፍ ኢልና እቲ ሓቀኛ ታሪክ፣ እቲ ታሪክ ብግቡእ ኣየውረስናዮን። ስለዚ ኩላህና ሕጂ ሓላፍነት ኣለና ከም ተጋደልትን ከም ገዳይምን ማለት እዩ። እቲ መንእሰይ ወለዶ ከዓኒ እቲ ስርዓት ዝህቦ ዝነበረ ፕሮፓጋንዳ ይኹን እቲ ታሪክ ጎናውን ዘይምሉእን ምዃኑ ፈሊጡ እቲ ሓቀኛ ታሪክ ንክፈልጦ ክፅዕር ከም ዘለዎ። ምክንያቱ ቀደም ንዓና ኣቦታትና ኣፅኒሖምልና ንዕኡ ምርኩስ ጌርና ከዓ ተጋዲልና ማለት እዩ። እዞም ሕጂ ዘለዉ ደቅናን ደቂ ደቅናን ከዓኒ እቲ ንሕና ዝሓለፍናዮ ፅቡቕን ሕማቑን ፈሊጦም ንዕኡ ነቲ ፅቡቕ ኣማዕቢሎም ነቲ ሕማቕ ከዓ በቲ እንነግሮም መሰረት ካብኡ ሓራ ክኾኑ እንተዘይፈቲኖም ከመይ ገይሮም እዮም ነቲ መንኮርኮር ናይ ታሪክ ክቕፅልዎ ዝብል ሕቶታት ሕጂ ናይ ብሓቂ ክግንዘብዎ ኣለዎም እቶም መንእሰያት። ኩላና እቶም ገዳይም ተጋደልቲ ከዓ ሓላፍነት ኣለና ማለት። ስለዚ ኩለና ኢድ ንኢድ ተተሓሒዝና ኢና ክንወራረስ ዘለና እምበር ከምቲ ዝግባእ ታሪክ ኣየውረስናዮን። ዘለዎ ሓሳብ ይወስኽ ተዘይለ። እዘን ደቂሳ እያ መስለኒ። ኣለኹ መሪ። እሞ ቀፅል እባ። ወል እንታይ እሞ እዚ መንእሰይ እዚ ከምዚ መንእሰይ ዝተሃስየ የለን። ኣነ ከምኡ እየ ዝብል። ምክንያቱ ንሕና ሲ ሽም ዘለዎ ከማን ናብቲ ገድሊ ከድና፣ እዚኦም መንእሰያት እዚኣቶም ግን ካብታ ትምህርቲ ውፁእ ምስ በሉ ቁልብ ኣቢሉ ናብዛ ክረምታዊ ማእቶት፣ ካብ ክረምታዊ ማእቶት ተቐቢሉ ናብ ሳዋ፣ ካብ ሳዋ ናብታ ኣገልግሎት መልሲ ዘይብላ። ናይ ብሓቂ እዮም ዘሕዝኑኻ። ዋላ ነቲ ትምህርቲ ከማን እንታይ ድኸውን ትምህርቲ ኢሎም ብዙሓት ዝገደፍዎ ኢኻ ትርኢ ኖ። ምክንያቱ ተማሂርና እንድሕር ደይንሰርሓሉ ኮይና ስታ ክዓብሰልና እዮም ዝብሉ። በቲ ሓደ ወገን ሓቃቶም እዮም። ራእይ ጥፊእዎም። ብጣዕሚ እዮም ዘሕዝኑኻ። ንሕና ከዓኒ ንባዕልና ደይጠዓመና እሞ በየን ከነሕልፈሎም? ኩሉ እንዳኣሉ ሽዑ ተጨውዩ። ንሕና ከነሕልፍ ኣይንኽእልና፣ እቶም ካበየን፣ እቶም ኩሉ ዕድል ኣይረኸበን። ዕድል ኣይረኸበን ብዓይኒ ሓቂ ክትሪኦ ከለኻ። እዞም መንእሰያት እዚኣቶም ከዓ ከምዚኦም ዝተገፍዐ የለን። ወረ ኲናት፣ ወረ ስደት፣ ወረ ጥፍኣት ናይ ባሕሪ፣ ወረ ብደዊን ክፃወትሎም ከምዚ ዕድሎም ናይዞም መንእሰያት። ወረ ሕሉፍ ሓሊፎምስ እንታይ ይብሉኻ ገሊኦም ካብቶም ደገፍቲ ናይ ህግደፍ ማለት እዩ። ዘይፀጊቦም እዮም ወፂኦም ይብሉኻ። ብጣዕሚ ኢኻ ትሓዝን። እቲ ስርዓት ደፊእዎም ወፂኦም ሲ ፀጊቦም ወፂኦም እንታይ ንባሕርን ንበደዊን ኢሎም ሲ ፀጊቦም እዮም ወፂኦም ይብሉኻ ተገጢሮም። ብጣዕሚ ትሓዝን። እዞም መንእሰያት እዚኣቶም ከዓ ከምዚኦም ዝተዋረደን ከምዚኦም ዝኸፍኦምን የለን። ኣብ ስደት ንሪኦም ዘለና እዮም መሳኪን። ብኩሉ ከልበትበት ክብሉ ትሪኦም፣ ብኩሉ ከም ሓንቲ ተኽሊ ንኔው ነጀው ዘብላ ንፋስ ከምኡ እዮም ኮይኖም ዘለዉ። ምክንያቱ ነየናይ ከም ደኣምኑስ ጠፊእዎም እዩ ብዓይኒ ሓቂ ክትሪኦም ከለኻ። ስለዚ ብሰንኪ እዚ ስርዓት ንሕና ታሪኽና ኣይነገርናዮም ከም ጆን ክገልፆ ዝፀንሐ ዋላ ናይ ሓደ ወገን ጥራይ እዮም ዝሰምዑ። ታሪኽ ተጋድሎ ሓርነት ታሪኽና እዩ። ታሪኽ ህዝባዊ ግንባር ታሪኽና እዩ። ናይ ኩሉ ታሪኽ ክፈልጥዎ ፈሊጦም ከም ታሪኾም ክቃለስሉን ወይ ክስንድዎን እዩ ዝግባእ ደኣ እምበር ነፃፂሎም ክርእይዎ ኣይግባእን እዩ። ዋላ ሓንቲ ይፈልጥዎን እዮም። በጀካ ዋላ ነዞም ተኣሲሮም ዘለዉ እውን የለውን እኳ እዮም። ኣብ ቴሌቪዥን የለውን፣ ኩሎም ተተጨሪሞም ኣልጊሶም እዮም። ነፍሲ ወከፍ ኣብ ማእሰርቲ ዘሎ የለን ኣብኡ። ኣብቲ ርካይብ ኣሎ ድዩ የለን ኣይደኖ። ብጣዕሚ ኢኻ ትሓዝን። ስለዚ እዞም ቆልዑ እዚኦም ኣነ እንታይ እየ ዝብል ንእግሪ መገደይ ኣስተውዕሉ፣ የማን ፀጋም ኣይትበሉ፣ ምስ ዝነፈሰ ኣይትንፈሱ። ታሪኾም እዩ። እቲ ኩሉ ሕጂ ኣቦ ኮይኑ ዘሎ ቅድም ከምዚ ንስኻትኩም ዘለኹሞ መንእሰይ እዩ ነይሩ። ፅባሕ ንጎ ከዓ ንስኻትኩም መንእሰያት ኢኹም፣ ኣቦታት ኢኹም ክትኮኑ። እንድሕሪ ታሪኽ ናይ ኣቦታትኩም ደይሰኒድኩም ወይ ዘይተቐቢልኩም ፅባሕ ንጎ እውን ደቅኹም ኣይክቕበልዎን እዮም ናትኩም ታሪኽ። እዚኣ እየ ዝብሎም ኣነ ንእግሪ መገደይ። ከስተውዕሉ ክኽእሉ ኣለዎም። ኩሉ ግዜ መንእሰይ ናይ ለውጢ ሓይሊ። ኣብ ክንዲ ስቕ ኢሎም ንሪኦ ኢና ኣብዚ ሜዳ ብጣዕሚ ንዓኣቶም ዝፈታትን ንኩሉ ዝፈታትን ሲ ንሪኦ ኢና ኖ ብሃይማኖታት ክናቆቱ ትርኢ፣ ብዝተፈላለየ ኮታ ብዓሌት ብኣውራጃ ብኩሉ እዚኦም ናይ ብሓቂ ጠቐምቶም ከም ደይኮኑ ክፈልጡ ኣለዎም፣ ከስተውዕሉ ክኽእሉ ኣለዎም። ሕጂ ነቲ ህግደፍ ጥራይ ከማን ኣይንብልን ኢና። ዋላ ኣብቲ ደንበ ፍትሒ ዝበሃል መን እዩ እቲ ናይ ብሓቂ ንዕኦም ፅቡቕ ዝመርሖም ከማንሲ ይጠፍኣካ እዩ። ከስተውዕሉ ክኽእሉ ኣለዎም ከም መንእሰያት። መንእሰይ እዩ ነታ ሃገር ክልውጣ ዝኽእል። ፅባሕ ንጎ ክወግሕ ኢኖ ታርኦም እንድሕሪ እዚኦም ኮይኖም እዮም ታርኦም ክፃወቱ ዝኽእሉ፣ ሃገር ክሃንፁ ዝኽእሉ። ከምዚ ኢላ ኣይኮነትን ትሕቲ መሬት ኣትያ ክትነብር እዛ ሃገር። ክትስያ ተስፋ ክገብሩ ኣለዎም፣ ከስተውዕሉ ከዓ ኣለዎም። ሎሚ እታ ክፍእታ ኣጋጢማቶም እንታይ ደኣ ክገብሩ እምበር እሶም እኳ ርኢናዮም እኳ ኢና። ኣገልግሎት ሲ በዓል ሳልሳይ ወራር ታራ ዝተፃወትዎ ሲ ርኢናዮ ኢና። እቲ ስርዓት ግን ተጋዳላይን ናይ ኣገልግሎትን እንዳበለ ምፍልላይ ከዓ መዓት እዩ ዘለኹም። ነዚ ግን ኩሉ ስለ ዘይደልዮ፣ እቲ ፍቕርና ስለ ዘይደልዮ፣ ኩሎም ኣይኮኑን እቶም ማለት ከምኡ ክብል ከለኹ እቶም ኣብኡ ዘለዉ ብፆትና ናይ ብሓቂ ደለይቲ ፅቡቅ ክህልዉ ይኽእሉ እዮም፣ ውሕዳት እዮም። ልዕሊ ኩሉ ከዓ ዝግናይ ሰብኣይ ብጣዕሚ ኣነ ብታእሽሙ ኮይነ ዘለኹ። ስለዚ ከስተውዕሉ ክኽእሉ ኣለዎም ንኩሉ። መን እዩ ንዕኦም ክጠቕሞም ዝኽእል? መን እዩ ክምህሮም ዝኽእል? መን እዩ ክኣልዮም ዝኽእል? ክፈልጡ ክኽእሉ ኣለዎም። ኣብ ክንዲ ስቕ ኢሎም ዘዝበሎም ፀደፍደፍ ዝብሉ ክፈልጡ ኣለዎም፣ ከስተውዕሉ ኣለዎም። ማእዝኖም ሲ ኣብ ሓደ ክረግፁ ክኽእሉ ኣለዎም። ኣየናይ እዩ እቲ ናይ ብሓቂ ንዕኦም ከርብሕ ዝኽእል? መን እዩ ኸ ንዓኣቶም ኣብ ሕማቕ ከውድኦም ዝኽእሉ ክፈልጡ ክኽእሉ ኣለዎም። እዚኣ እያ ንእግሪ መገደይ ነዞም መንእሰያት ክሕልፈሎም ዝደሊ። ጸጋይ ተሎ ናትካ። እወ፣ ዳርጋ ኢላን ኩሉ ኢላቶ እያ፣ ጆን እውን ኢልዎ እዩ። እዋ፣ ድውረስ፣ ንሕና እውን እኮ ካብቶም ክወርሱ ዝተባሃልና ኢና። ኣብ ቀያሕቲ ዕምባ ክንዓቢ ከለና እዚ፣ እዋ፣ ንዑ ደኣ ውግእ ኣይትኺዱ፣ ጽባሕ ንግሆ ንስኹም ሲ መራሕቲ ናይታ መጻኢት ኤርትራ ክትኮኑ እኮ እዮም ኢሎምና። ኣነ ሕጂ 55 ኣለኹ፣ እቶም ድበሉኒ ሲ ክሳብ ሕጂ ብስልጣን ኣለዉ። ነገር ንሱ እዩ። ስለዚ ከነውርስ ኣይኮነን ሲ ሓሲብናዮ እውን ኣይንፈልጥን። ብሃገር ደረጃ እየ ዝዛረብ ዘለኹ፣ ብግሊ ኣይኮነን። ብሃገር ደረጃ ግን ሲ ሓሲብናዮ ከማን ኣይንፈልጥን። እዞም ሕጂ ፈርዮም ንብሎም ዘለና መንእሰያት እኮ ብልክዕ ፍርያት ናትና እዮም፣ ናይ ካልእ ኣይኮነን። ሓደ ነገር ርድኦ ሲ ማለት ከም ኣብ ምምህርና ትሰርሕ መጠን ሰባት ካብ ተዛሪብካዮም ብግብርኻ ዝመሃርዎ ይበዝሕ። ኣይትስረቕ ተበለካ ሓደ ሰራቒ ሲ ክሰርቕ ኢኻ ትኸይድ እምበር ኣይሰምዖን ኢኻ። ሕጂ ነዞም መንእሰያት እዚኦም ከዓ ኣውሪስናዮም። እወ፣ እንታይ ኣውሪስናዮም ግን? ሕማቕ ኣውሪስናዮም። ምግዳል ሕማቕ ምዃኑ ነጊርናዮም። ተተጋዲልካ ክትድርበ ኢኻ፣ ኣብ ኣውቶቡስ ክትጽበ ኢኻ። እዚ ኢና ኣውሪስናዮም። ስለዚ ዘይምግዳል ይሕሸካ። ጥራይ ነብስኻ ከኣል። እንታይ ገደሰካ? ናይ ብጻይካ ናይ ገለመለ ኣይትሕሰብ፣ ናትካ ሕሰብ። እዚ ኢላ ኢና ኣመሓላሊፍና ኣሎ። መራሕትና ኣብ ቅድሚኦም ብዛዕባ ነብሶም ክሓስቡ ከለዉ እንድሕር ሪኦሞም እንታይ እዮም ክመሃሩ? ካባይ እዮም ዝመሃሩ። ስለዚ ኣውሪስናዮም፣ እወ፣ እቲ ሕማቕ ኣውሪስናዮም፣ እቲ ጽቡቕ ግን ኣይወረስናዮምን። ንሕና ከም ዝብለኪ ብቤት ትምህርቲ ሰውራ ከለና እዚ ከም ሞደል ንቆጽሮም ሰባት እኮ ነይሮምና እዮም። ካብቲ ውድብ ኣተሓሳስባ ወጻኢ ክመርሑና ዝፍትኑ እኮ ነይሮም እዮም፣ ከም በዓል ኣለምሰገድ። ንሰምዖም ነርና ንዖም። እንታይ ኮይኖም እዚኦም? እቲ ሎጂክ ከማን ክርድኣና ይኽእል ኣይነበረን። እንታይ ኮይኖም እዮም እዚኦም ተማሂሮም ከለዉ ሓለፍቲ ዘይኮኑ ንብል ነርና። ከም ሓለፍቶም ካልኦት ስለ ዝኾኑ። ናይ በዓል ዓንደብርሃን፣ ሃይለ መንቆርዮስ ብዙሓት እዮም። እቶም ንሪኦም ኮታ ሞደል ኢልና ንሓስቦም ናይ ትምህርቲ ነገር ከዓ ንሓስብ ስለ ዝነበርና ሕጂ ይርድኣና ኣይነበረን እቲ ሎጂክ። ሕጂ ብግብሪ ካልእ ኢና ንርኢ ነርና። ሕጂ ብኣፉ ሰብ ተምሃር ተበለካ፣ ተገለ ተበለካ ኣይጠቕመካን እዩ። ምክንያቱ ትሪኦ እዚ እቲ ዝተምሃረ ዘይሰርሐ ዶ ኣነ ክሰርሕ ኢኻ ትብል። ነዚኦም ንሱ ኢና ኣውሪስናዮም። ዝገርመካ ኣነ ኣብ 97 ኣሜሪካ ከይደ ነይረ። ኣብኡ ሓደ ሰብ እንታይ ይብለኒ፣ "ተጠንቀቕ፣ ኣብዚ ኣሜሪካ ሲ ስእልካ ናይ ኣውራጃ ናይ ገለ መለ ጸገም ኣሎ" ይብለኒ። ቀደም እዩ፣ ቅድሚ እዚ ተኹሲ ማለት እዩ። ሕጂ ብገለ ዕላል ዕላል፣ "ዋ፣ ታንክስ ጎድ፣ እዚስ ኣባና ውዳእ ክኸውን፣ ናብዞም ቆልዑ ኣይሓልፍን ይኸውን" ኢለዮ። "ዋ፣ ኣይሓልፍን እዩ፣ ዋ፣ ናብዞም ደቅና እንታይ መሲሉ ክሓልፍ? እታ እዚ ኣባና እዩ ዝውዳእ። እዚ ከማን ኣብ ወጻኢ እምበር ኣብ ዓድና እንታይ ኣሎ?" ገለ መለ ተባሂልና ነብስና ኣርጊእና። ሎሚ ኣብ ማስ ሜድያ ከይድካ እቲ ብዛዕባ ኣውራጃ ዝቋየቕ እቲ ንእሽቶ እዩ። ንሕና ከማን ኣይኮንናን። እቲ ንእሽቶ እዩ። ይገርመካ እዩ በቃ። ካብ መን እዮም ኣምፂኦሞ እዚ? ባዕሎም ኣይወልድዎን እዮም መቸም። ሓደ ወለዶ ካብቲ ርእሲኡ ዘለዎ ወለዶ እዩ ዝመሃር። ስለዚ ናቱ ድኻም ከዓ ናይቲ ቅድሚኡ ዘሎ ወለዶ ድኻም እዩ እምበር ናቱ ኣይኮነን። ስለዚ ንዚ ኩሉ እዚ ኣተኣሳሲርካ እቲ ጅግንነት፣ እቲ ብፃይነት፣ እቲ ሓልዮት፣ እቲ ምሕላፍ ብምሉኡ እዚ ኣይወረስዎን። ኣየናይ ደኣ እቲ ከክፍኡ ኣውሪስናዮም። ንሱ ከዓ ደይ መደይ ኢልካ እዩ እምበሪ ንዕኡ ክፈልጡ ዘይክእሉ ሰባት ስለ ዘለዉና ኣይኮኑን። መሊኦም ኣለዉና። ሕማቕ ንገብር ከም ዘለና ዝፈልጡ ዝነበሩ። ግን ኮነ ኢልካ ኢንዶክትሪኔሽን እምበሪ እዚ ምምሕልላፍ ናይ ክስታይ ኣይኮነን ነይሩ። እዚ ጌርካ ንሰብ ኣብ ክስታይ ትገብሮ ናይ ሳዋ በልዮ ናይ ትምህርቲ። ኣይ ሆፕ ብሕጂ ክመሃሩ፣ ንሕና እውን ብዝተኻእለ መጠን ክሳብ ንመውት ተራ ናህና ተፃዊትና ክንቅይር ክንፍትን ተስፋ ገብር። ጽቡቅ። ጽቡቅ ትንታነ። ትርሓስ ኣለኹ ዶ? እወ ኣለኹ፣ ኣለኹ። ኣልጋነሽ፣ ብዛዕባ ኢሎሞ እንድዮም፣ ግን ብዛዕባ ናይ ውርሻስ ብሓደ ምሸት ተዛሪብካ ዋላ ብሓደ ዓቢ መጽሓፍ ጽሒፍካ እውን ዝውዳእ ኣይኮነን። ምክንያቱ ንሕና ከም ትጽቢትና ማለት እዩ፣ ኣብ ሜዳ ከምቲ ንሕናስ ሓደ ሓላፊኻ ሓደ ትምህርቲ ዘለዎስ ጽባሕ ኣነ ንግሆ ክሓልፍ ስለ ዝኾንኩ ኢሉስ እታ ዘላቶ ፍልጠት ናይ ምቕባል ዓቕሚ እንድሕር ሃልዩካስ ክምህረካ ክትዓቢ ክትምዕብል እዩ ዝጽዕር ነይሩ። እቲ ፖሊሲ ግን ካልእ ነይሩ፣ ከምዚ ጸጋይ ሓወይ ክብሎ ዝጸንሐ ማለት እዩ። እዚ ግን ንሕና ኣይንርድኦን ኢና ነይርና፣ ሓቂ እዩ። ሓር ናጽነት ምስ ኮነ ኣነ ብግብሪ ካብቲ ዝረኣኽዎ ሲ ብዙሓት ምሁራት መጺኦም ኣብቲ ኣነ ዝሰርሓሉ ዝነበርኩ። ሕጂ ልክዕ ከምቲ ንሕና ን4 ዓመት ብደይ ደሞዝ ዝሰራሕናዮ ብነጻ ን2 ዓመት ን3 ዓመት ዝሰርሑ ፈልጥ ኣነ፣ ሓደሽቲ ካብ ኢትዮጵያ ዝመጹ ምሁራት። እንደገና እውን ኤክስተንሽን ዝመሃረሉ ዝነበርኩ ግዜ እውን ኣብቲ ኤክስተንሽን ከማን ብነፃ ዝምህሩ ከማን ነይሮም። ሕጉሳት ኮይኖም ሓንቲ ደይብሎም፣ መእተዊ ገዛ የብሎምን፣ ንገለገለ ኣብቲ ኣይ መደቀሲ ፈቒዶምሎም፣ ዝበልዕዎ የብሎምን። ኣይደኖ ከመይ ይሓልፍዎ ነይሮም እንኳን ኣነ ሕጂ ክዝክሮ ከለኹ ብጣዕሚ እዩ ዝገርመኒ። ከምቲ ንሕና ዝሓለፍናዮ ከምዚ ዓይነት ውርሻ ውሪስናዮም ሓደ ማለት እዩ። ነዚ ተፃዊሮም ከማን ደሞዝ ተጀሚሩ ኣብቲ ዕቤት ናይቲ ሚኒስትሪ ዓቢ ተወፋይነት ዝነበሮም፣ ዓቢ ኣበርክቶ ዝነበሮም ኣብቲ ናይ ቴክኒክ ሕጂ ብዛዕባ ናይ ኮምፒውተር ገለ ንሳቶም ዝለዓለ ክስታይ ነይርዎም። ኣብቲ ሓድሽ ዝወፅእ ዝነበረ ስራሓት ብተወፋይነት ክሰርሑ ፀኒሖም። እዞም መንእሰያት እዚኦም ኣገልግሎት ተጀሚሩ ምስ ተባህለ ንኣገልግሎት ምስ ከዱ ዓቕሚ ከዓ ስለ ዘለዎም ድሕሪ ሓንቲ ወርሒ ይምለሱ እሞ እንታይ ገብርዎም? ደሞዞም ተሓዲጎም ብ150 ከም ዝቕፅሉ ይግበር። ሕሳብ ሕጂ ሓደ ሰብሲ ብ150 ከመይ ኢሉ እዩ ክነብር? ናይ ክራይ ገዛ፣ ቀለቡ፣ ትራንስፖርት ኣይግድሶምን እዩ በቃ። ካብኡ እዞም መንእሰያት እዚኦም እንታይ እዮም ክገብሩ? ነቲ ስራሕ ገዲፎም ኣብ ደገ ክሰርሑ እዮም ክኸዱ ማለት እዩ። ነቲ የብሎምን፣ ድራር ዕለት የብሎምን እዞም ሰባት እዚኦም። ሽዑ እንታይ ተባሂሉ? እንድሕር ደሊኹም ግደፎ፣ ንሕና እኮ ብገንዘብና ጌርናስ ካልኦት ወፃእተኛታት ክንቆፅር ንኽእል ኢና ተባሂሉ ተገይሩ ከዓ ክገርመኪ። ህንድ ክመፁ፣ ህንድ ካልኦት ዓሌት ፃዓዱ ሲ ልዕሊ 5000 ዶላር ክኽፈሉ ጀሚሮም። ነቲ ወዲ ሃገር ልዕሊኦም እንዳሰርሐ ከሎ ንኣገልግሎት ወሲድካ 150 እንዳሃብካዮ፣ ነቲ ካብ ናይ ደገ፣ ካብ ደገ ዝመፀ ግን ብዶላር ይኽፈል። እሞ ከዓ ነቲ ስራሕ ዋላ ሓንቲ፣ ዋላ ካብ ደገ ይምፃእ ዝያዳ ኣፍልጦ ዝነበሮም እቶም መንእሰያት ናትና እዮም። ንዕኦም እንዳሓተቱ ይሰርሑ ነይሮም። ትፈልጢ ዲኺ? ካብኦም እንዳተወከሱስ ክሰርሑ ዝመፁ፣ ዋላ ክምህሩና ዝመፁ ከማን ናይ ሲዳ ኣባላት ነይሮም ኢሉና። ክኸይድ ከሎ ሓደ ናይ ሲዳ ኣባል ምሳና 2 ዓመት ዝሰርሐ፣ ኣነስ ንዓኻትኩም ክምህር ኢለ መፅየስ ካባኻትኩም ግን ብዙሕ ነገር ተማሂረ እየ ከይደ ኢሉ። ሕጂ ንሳቶም ሕሰቢ 11,000፣ 12,000 ዶላር እዮም ዝኽፈሉ። እቶም መንእሰያት ካባና ክወርሱ ዝግብኦም ግን እንታይ ወሪሶም? ክፍኣት፣ ጥሜት፣ ሰሪሕካስ ብዘይ ደሞዝ፣ ካልእ ካብ ደገ ዝመፀ ካልእ ዜጋ ብዶላር እንዳተኸፈለ ከሎ፣ እቲ ወዲ ሃገር ከዓ 150። እቲ ክፍኣት ሲ ይሰድዎም ነገልግሎት፣ ፈሊጥኪ? ነገልግሎት ሰዲዶም ሲ ድሕሪ ወርሒ ዓቕሚ ከዓ ስለ ዘለዎም ኣብቲ ስራሕ ከዓ ተደለይቲ ስለ ዝኾኑ የምፅዎም ከይዶም፣ ዳጎይ ከይዶም መኪና ቶዮታ ገይሮም ኣምፅዎም፣ ለሚኖም የምፅዎም። ምስ መፁ ናብ 150 ይመልስዎም። ብጥሩሕ ከይበላዕኩም ከይሰተኹም ንበሩ ይብልዎም ማለት እዩ። እዞም ሰባት እዚኦም ሕጂ እቲ ናይ ምስራሕ ሞራል ኣለዎም ዶ? እዚኦም ወሪሶም ካባና ሓደ። ካልእ ከዓ፣ እዚ ናይ ትምህርቲ ዕድል ዓንተ ወይ ንዛረበሉ ነርና። መዓት ናይ ትምህርቲ ዕድላት መፅእ ነይሩ፣ መዓት ስኮላራት መፅእ ነይሩ። እቲኦም ሓለፍቲ ተጋደልቲ ኣብቲ ሚኒስትሪ ዝነበሩ ግን ናብ ፔንዲንግ ዓፂፎም ይሓብእዎ ነይሮም። ንተጋደልቲ ዕድል ኣይህቡ፣ ንሲቪል እውን ዕድል ኣይወሃብን ነይሩ። ራእዮ እቲ ክፍኣት ከመይ ዓይነት ክፍኣት ከም ዝነበረ። እንደገና ነዚ ከይረኣዩ ባዕላቶም ዝረኸብዎ ስኮላር እውን ነቶም መንእሰያት ደሓን እታ ከይዶም ምሽ ኣገልግሎት ከሊኦም ክሳብ ራብዓይ ዙርያ ድዩ ድሓር እታ ናይ ወርሒ ትበሃል መፅያ። ብዙሓት ነይሮም ኣነ ዝፈልጦም ነቲ ናይ ደገ ዕድል ናይ ትምህርቲ ረኺቦም ባዕሎም ብፋሕተርተሮም ዝረኸብዎ። ክንዲ ምንታይ ውፍያት ምዃኖም ግን ድሓር እታ ናይ ወርሒ ኣገልግሎትና ወዲእና መፂና ክንከይድ ኢና ኢሎም ማለት እዩ። ድሓር እታ ናይ ወርሒ ዝተባህለት ንኩሉ ግዜ ኮይና ማለት እዩ። ካብኡ ዓቕሚ ስለ ዘለዎም ድሕሪ ሳልሳይ ወራር ስሒቦም ምስ ተምፅዎም ንገለ ካብኦም ካብቶም መሳርሕትና ዝነበሩ ሲቪል ዓቕሚ ዘለዎም ምሁራት መንእሰያት እየ ዝብለክ ዘለኹ፣ እዞም ክወርሱ ዝግብኦም እንታይ ገብርዎም? እታ ኣቐዲሞም ጀሚሮምዋ ዝነበሩ ስኮላር ንዓኣ ይሓቱ። ሓደ ማለት እዩ። ድሓን ብውልቂ ካልኢለኩም ምስ ሓተተ እንታይ ብልዎ? "እስኻ እኮ ናይ ምክልኻል ኢኻ፣ ናትና ኣባል ኣይኮንካን፣ ካብ ምክልኻል ኢና ፈሪምና ኣምፂናካ።" ሕሰብ ራእዮ ትማልን መሳርሕትኻ ዝነበረ ናትና ኣይኮንካን፣ ናይ ምክልኻል ኢኻ፣ ክትከይድ ኣይፍቀደካን፣ ኩሉ ፍቓድ ካብ ምክልኻል ኢኻ ተምፅእ ይበሃሉ። ነዚ መንእሰይ ሕጂ እንታይ ክትደፍዮ? ሃዲሙ ክኸይድ ጥራይ ክትደፍዮ። ካብ መወዳእታ ክገብራ ዝኽእል እንታይ ክገብር? እታ ናይ ሱዳን ዕድል እንድሕር ረኺቡ ሃዲሙ እዩ ዝኸይድ። ክሳብ ምስ ከዱ ከይተረፉ ከማንሲ ረእዮ እቲ ጭካነ ናብ ስለያ ልኢኽካ ሃዲሙ ክስቶን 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 ሃዲሞም ኣለዉ፣ ተኸታተልዎም፣ ሓዝዎም ዝዓይነቱ። ካባና እዚኦም ወሪሶም፣ እዞም መንእሰያት እዚኦም ክፍኣት እዮም ወሪሶም፣ ተንኮል እዮም ወሪሶም። ከማና ልክዕ ተወፍዮም ክሰርሑ ዝተበገሱ ኣበይ ምበፅሑ ነይሮም? ንርኣዮ እንዶ። እቶም ሚኒስተራት እኮ፣ እቶም ካብ መጀመርያ ዝነበሩ ሚኒስተራት ደቂ 70ን ገለን ዓመታት ዝወረሰ ኣሎ ድዩ? የለን። ንሶም ኣለዉ ብኣ ኮፍ ኢሎም። ንሳምፕል ድዮም ስርሑ ኣይስርሑ፣ በይኑ እቲ ሰብኣይ ይቆፃፀሮ፣ እንተ ኣርባዕተ ድዩ እንተ ሓሙሽተ ሰባት ገይሩ ነታ ሃገር እሱ እዩ ሒዝዋ ዘሎ። እቶም ካልእ ከም ሳምፕል ኮፍ ኢሎም። ዝወረሰ መንእሰይ ሲቪል ርኢና ንፈልጥ? ኣብ ሚኒስትሪ ዝመፀ፣ ካብ ሲቪል ኣብ ዝለዓለ ስልጣን ዝደየበ ርኢና ንፈልጥ? ንመን ድያ እታ ሃገር? ናይ ኩላትና እኮ እያ እታ ሃገር። ንሳቶም ከም ሳምፕል ኮፍ ኢሎም ኣለዉ፣ መፃወቲ ኮይኖም፣ እሕሕ ኣይብሉ ኣይዛረቡ፣ ዳርጋ ምዉታት እየ ድብሎም ኣነ። ይኣኽለኒ መስለኒ ኣብዚ ዘረባ፣ ሶሪ ሓዝለኒ። እስቲ ገፊሕ እንድዩ ኣይውዳእን እዩ። ኣነ እውን ብወገነይ ንሎም መዓልቲ ኣብዚ የእኪለ ኣለኹ። ብወገንኩም ክበሃል ኣለዎ ትብልዎ ናባኹም ክገድፎ እየ። ኣነ እንታይ ክብል ደሊ፣ ህዝባዊ ግንባር ሲ ብሓያል ዲስፕሊን ራእይን ዝተሃንፀ ውድብ እዩ ነይሩ ማለት እዩ። ከምኡ ስለ ዝኾነ ከዓ ንዓወት ዓወት ከረጋግፅ ክኢሉ ማለት እዩ። ናፅነት ክመፅእ ክኢሉ። ህዝባዊ ግንባር ኢልና ሕጂ ክንዝክሮ ከለና ሲ ልክዕ ከም ሓደ መንግስቲ እዩ ነይሩ። እቲ ቃውምኡ በቲ ንሱ ዝገብሮ ዝነበረ፣ ንኣብነት ሕጂ እንድሕር ጠቒስናስ፣ እቲ ኩሉ ዝነበረ ኢደ ስራሓት፣ እቲ ክፍሊ ሕክምና ዝነበረ፣ እዞም ኩሎም ዝፈርዩ ዝነበሩ ክኢላታት፣ እዚ ኩሉ ንህዝቢ ዝግበር ዝነበረ ሕርሻዊ፣ ናይ ሃብቲ እንስሳ ኣገልግሎታት፣ ምኽሪ፣ እቲ ኩሉ ንህዝቢ ንምሕጋዝ ዝግበር ዝነበረ ረድኤት። ሕጂ ዝከረኒ 84 ኣብ ማሕበር ረድኤት ኤርትራ ተመዲበ ክመፅእ ከለኹ ሲ ሽዑ ሕማቕ ድርቂ ዝነበረሉ እዋን እዩ ነይሩ። ኣብ ኢትዮጵያ ኣብዚ ኮረም ዝበሃል መዓት ሰብ ረጊፉ፣ ዳርጋ ሙሉእ ዓለም ዝዛረበሉ ዝነበረ እዋን እዩ ማለት እዩ። ህዝባዊ ግንባር ኣብቲ እዋንቲ እንታይ ወሲኑ? መቑነን ናይ ተጋደልቲ ከም ዝንከ ገይሩ ማለት እዩ። መቑነን ናይ ተጋደልቲ ብዙሕ ነይሩ ማለት ኣይኮነን፣ ግን ካብታ ዝርካባ መቑነንሲ ተነክዩ መካይን ናይ ህዝባዊ ግንባር ተዋሂበናና። ንሕና ቤት ፅሕፈትና ኣብ ሂምቦል ነይሩ፣ መካይን ናይ ህዝባዊ ግንባር። ስንቂ ከዓ ካብ መቑነን ተጋደልቲ ዝተነከየ ጌርና ንህዝቢ ረድኤት ክንዕድል ጀሚርና ማለት እዩ። ሕጂ ብኸምዚ ደሓር ግን እቲ ረድኤት ናይ ምርካብ ተኽእሎታት እንዳዓበየ መፅዩ። እቲ ረድኤታዊ ንጥፈታት ድማ ኣብቲ ሓራ ቦታ ጥራይ ዘይኮነ ዋላ ኣብቲ ተወራረሲ ቦታን ኣብ ድሕሪ መስመር ፀላእን ካይተረፈ ረድኤት ነብፅሓሉ መድረኽ ተበፂሑ ማለት እዩ ንህዝብና። እዚ ከዓኒ ብሳላ ፃዕሪ ናይቶም ኣብ ደገ ኣብ ወፃኢ ዝነበሩ ውፉያት ሓፋሽ ውድባት ኣብ እዋን ክሪስማስ ኣብቲ በረድ ዝነበረሉ እዋን ታኒካ ናይ መለመኒ ሒዞም እንዳለመኑ ብዘዋፅዎን ዘዋህልልዎን ገንዘብ ብኸምኡታት ዝርከብ ዝነበረ ብናቶም ፃዕሪ ከዓኒ ናይ ማሕበራት ደገፍን ዝኸይድ ዝነበረ ማለት እዩ። ካልእ እዚ ኩሉ መደበራት ዕቑባት ዝነበረና ካብ እንዳ ህፃናት ጀሚርና እንዳ ህዝቢ ጀሚርካ እዚኦም ኩሎም ተሰዲዶም ዝነበሩ ዝዕቀብሉ ዝነበሩ ቤት ትምህርቲ ሰውራ ናይ ስንኩላን ሕክምናታትና ካብ ወፃኢ መፂኡ፣ ካብ ሱዳን መፂኦም፣ እቶም ረብሓታት ዘለዎም ሰብ ፅሩራታት ወይ ከዓ ሓለፋታት ዘለዎም ናይ ሱዳን ሓለፍቲ ብሉፅ ሕክምና ኣሎ ተባሂሉ ኣብ ሜዳ መፂኦም ተሓኪሞም ይኸዱ ነይሮም። እዚ ኩሉ ኮሚሽናት ዝነበረ፣ ኮሚሽን ንግዲ፣ ኮሚሽን ህንፃ፣ ክንደይ መሃንድሳት፣ ክንደይ ፅርግያታት ፈርዩ ተሰሪሑ። ኮታ ኣነ ሕጂ ክሪኦ ከለኹ እቲ ህዝባዊ ግንባር ዝበሃል ሲ ዋላ ኣብ ነፍሲ ወከፍ ክፍሊ ተኸድካ ከዓኒ ዋላ እቶም ምሁራት እቲ ዝድለ ዕድላት ዋላ ኣይንበሮም፣ ግን ንኩሉ እቲ ዝነበሮም እዚ ቦታ ኢግኖር ገይሮም ብተወፋይነት ኣብቲ ተመዲቦምሉ ዝነበሩ ክፍልታት የማዕብሉ ነይሩ። ክንደይ መፃሕፍቲ ይፈርዩ፣ ክንደይ መምሃሪ ሕክምና፣ ክንደይ መፅሄታት። ንባዕሉ እዚ ሕጂ ዲክሽነሪ ኣብ ክፍለ ሃገራዊ መርሓ ሕጂ ተተርጊሙ ንምርምርን ንመፅናዕትን ኩሉ ይጥቀመሉ ነይሩ፣ ተዘርጊሑ ማለት እዩ፣ ኣብ ውሽጥን ኣብ ወፃእን ማለት እዩ። ክንደይ መፅሓፍቲ ይፈርዩ። ሕጂ እንታይ ዝብል፣ ህዝባዊ ግንባር ሓያል ዲስፕሊን ከምኡ ድማ ራእይ ዝነበሮ ግንባር እዩ ነይሩ ማለት እዩ። ግን እዚ ኩሉ ራእይን እዚ ኩሉ ተወፋይነትን መስዋእትን፣ ገለ ሰባት ብዛዕባ ሰልፊ ገለ ይዛረቡ እንድዮም። ሰልፊ ዘይነበሮ ሰውራታት ኣይነበረን። ጥራይ እቲ ሕቶ ብጋህዲ ድዩ ብስውር እዩ ነይሩ እቲ ሰልፊ ጥራይ። ኣብ ናይ ኤርትራ እንተመፂና ኣብ ተጋድሎ ሓርነት ሰልፍታት ነይረን፣ ኣብ ህዝባዊ ግንባር ሰልፊ ነይሩ። ኣብ ሙሉእ ዓለም ከዓ ብኸምኡ እዩ ዝሰርሕ ነይሩ። ግን እቲ ሰልፊ እንታይ እዩ ስርሑ ነይሩ እንድሕር ኢልና ኮይና፣ እቶም ኣባላት ሰልፊ እቲ ዝለዓለ ደረጃ መስዋእቲ ዝኸፍሉ ዝነበሩ እዮም ማለት እዩ። ኣብ ግንባራት ማለት እዩ። ኲናት ተኻይዱ ፀብፃብ ይግበር ድሕሪ ምዝዛም ናይ ሓደ ወራር ይኹን ገለ። ኣብቲ ዝመፅእ ፀብፃባት ካብ ኣዘዝቲ ግንባር ኣባላት ሰልፊ ዘይኮኑ ክንደይ ካብ ሚእቲ ተሰዊኦም በብደረጃኦም። ካብ ኣባላት ሰልፊ ኸ ክንደይ ካብ ሚእቲ መስዋእቲ ኣጋጢሙ? እቲ ዝለዓለ መስዋእቲ ናይ ኣባላት ሰልፊ እዩ ነይሩ ማለት እዩ። እንታይ እዩ ዘርእየካ ማለት እዩ እዚ ሕጂ? እቲ ሰልፊ ነቲ ዝነበረ ኣባል ናይ ህዝባዊ ግንባር ንዕኡ ንምሕያሉ ተወፋይነቱ ከም ዝዓቢ ንምግባር ሓያል መሳርሒ ከም ዝነበረ ናተይ ተመክሮ ክገልፅ ይደሊ ማለት እዩ። ብኻልእ ዝጥቀሙሉ ነይሮም ዶ? ነይሮም ክኾኑ ይኽእሉ እዮም። ነናቱ ተመክሮታት ክህልዎ ይኽእል እዩ። ኣነ ግን ኣብቲ ኣብ ግንባራት ዝሰርሓሉ ዝነበርኩ ይኹን ዋላ ኣብቲ ክፍልታት ዝሰርሓሉ ዝነበርኩ ዝፈልጦን እዚ እዩ እቲ ሓቂ ማለት እዩ። ሕጂ ሰባት ሕጂ ሰልፊ ስለ ዝነበረ እዛ ሰራም ሰልፊ ገለ ኢሎም ክፅሕፉ ገለ ንሰምዕ እንዲና፣ ግን ኢሳያስ ናቱ ኣብ ውሽጢ ሰልፊ ሰልፊ ነይርዎ ክኸውን ይኽእል፣ ኣይንፈልጥን። እዛ ሕጂ ንህዝብናን ንኩሉ ተጋዳላይን መከራ ተፅግበና ዘላ ንሳ ክትከውን ትኽእል። ንሳ ኸ ምስ መን ምትእስሳር ነይርዋ? ምስ CIA ምትእስሳር ነይርዋ? ምስ ምንታይ ምትእስሳር ነይርዋ? ኣይንፈልጥን። እዚ ፅባሕ ንግሆ ታሪክ ባዕሉ ዘብርሆ ክኸውን ይኽእል እዩ ማለት እዩ። እሞ ሕጂ እቲ ሕድርን እቲ መብፅዓታትን እቲ ራእይን ናይ ህዝባዊ ግንባር ንዕኡ ጨውዩ ጠሊሙ ውልቀ መላኺ ኢሳያስ ንሃገርና ኣብ ከመይ ዝበለ ኩነታት ኣውዲቕዋ ከም ዘሎ ንፈልጥ ኢና ማለት እዩ። ሕጂ ንዝነበረ ገድሊ ንህዝባዊ ግንባር ብሓፈሻ ከዓ ንሰውራ ኤርትራ ሽፍትነት እዩ ነይሩ ዝብሉ ሕጂ ኣብ ዝሓለፈ ዓመታት ነይሮም። ሕጂ እኳ ዳርጋ እንዳተሳዕሩ ከይዶም እዮም። እዚኣቶም ዕላማ ዝነበሮም እዮም። ስለዚ እቲ ዝሰምዕ ዘሎ ሰብ እቲ ህዝባዊ ግንባር ዝበሃል ውድብ ከመይ ዓይነት ውድብ ከም ዝነበረ፣ ብህዝቡ ዝግደስ፣ ዝሰርሕን ውፉይን ከም ዝነበረ ክፈልጡ ክኽእሉ ኣለዎም። ክቱር ዝኾነ እምነት ኣብ መሪሕነት ነይሩና ኩላህና ተጋደልቲ። ንሕና ጥራይ እታ ተዋህበና ስራሕ ንስራሕ፣ ኣብ ቅድመና ዘሎ ፀላኢ ንዕኡ ጥራይ ነቋምት፣ ንዕኡ ንደምስስ፣ እቲ ካልእ ናይ ምምሕዳር ስራሕ ከዓ መሪሕነት ባዕሉ ኣለዎ ዝብል ናይ ኩሉ ተጋዳላይ እምነት እዩ ነይሩ ማለት እዩ። ምናልባት ተፈልየ እምነት ዝነበሮም ውሑዳት ዝነበሩ ክኾኑ ይኽእሉ እዮም ማለት እዩ። ካልእ ድማ ምሁራት እውን ናይ ብሓቂ ነብሶም ኣትሒቶም ክኸድሉ ዝግደዱሉ ዝነበሩ ኩነታት ነይሩ እዩ። ምክንያቱ ባህሪ ናይቲ ሰውራ እዩ ማለት እዩ። ስለዚ ኣነ እንታይ ክብል ዝደሊ፣ እዚ ዘሎ መንእሰይ ወለዶ ዋላ ኣብቲ ሰውራ ኣብቲ ሜዳ ዘይነበረ ብከምዚ ክርድኦ ክላቦ ይደሊ ማለት እዩ። እዚ ዘሎ ኩነታት ከዓኒ ናይ ብሓቂ እዚ ማእዝኑ ዘይፍለጥ ኣካይዳ ናይ ሃገርና ዕምሪ ሓፂሩሲ ኣብ ሃገርና ኣብ ሓፂር ግዜ ፍትሒ ክመፅእ ምዃኑ ልዑል እምነት ኣለኒ። ምክንያቱ ኩሎም እቶም ኣብ ውሽጢ ዓዲ ዘለዉ ብፆትና ልክዕ ከማና ለይትን መዓልትን ፍታሕ ክመፅእ ዝሓስቡ እዮም ማለት እዩ። ካብቶም ካቢኔ ሚኒስተራት ብስእሊ ጥራይ ንሪኦም ድምፆም ሰሚዕናዮ ዘይንፈልጥ ልክዕ ከምዚ ሕጂ ንሕና ንሓስቦን ንዛረበሉን ዘለና ዝሓስቡ እዮም። ሰብ ክደናገር የብሉን ማለት እዩ። ሓደ ዘድሊ ግን እንታይ እዩ? ንሕና ብደገ እንታይ ክንገብር ኣለና? ቀልጢፍና ዓዲ ክንኣቱ፣ ድምፅና ክሰምር ክኽእል ኣለዎ። ሓቢርና ክንሰርሕ ክንክእል ኣለና። ሕጂ ተስፋ ዝህብ ነገራት ይመፅእ ኣሎ። እተን ፖለቲካዊ ውድባትና ናብ ስምረት ገፀን ሓቢርካ ናብ ምስራሕ ልዑል ፃዕሪ ክገብራ ይረኣያ ኣለዋ። እዚ ናይ ብሓቂ ምስ ግዜ ክቀዳደማ ናይ ኩላህና ትምኒት እዩ ማለት እዩ። ህዝብና እውን ይኣክል ኢሉ ተላዒሉ ኣሎ። እዚ ሕጂ ተደማሚሩ ነቲ ኣብ ውሽጢ ዘሎ ተቓላሳይ ህዝቢ ዓብዪ ሞራል ዝህብ እዩ ማለት እዩ። ምክንያቱ ንሕና ኣብ ነፃ ዝኾነ ዓዲ ነፃ ኮይንና ክንሓስብ ብናፅነት ክንሰርሕ ንኽእል ኢና። እቲ ውሽጢ ዓዲ ዘሎ ግን ኣብ ሪስክ ኣእትዩ ንነብሱ እዩ ዝሰርሕ ማለት እዩ። ለይትን መዓልትን ብስለያ ይኹን ብኩሉ ዝጥምቶ ኣዒንቲ ኣሎ ማለት እዩ። ምስዚ ኩሉ ግን ይሰርሑ ከም ዘለዉ ከዓኒ ንፈልጥ ኢና ማለት እዩ። ስለዚ ብኩሉ ተስፋታት ኣሎ። ስለዚ እዛ ዓመት እዚኣ ብሩህ ተስፋ እንሪኤላ ዓመት ከም ትኸውን ኣነ ይተኣማመን። ብዝኾነ ግን ኣነ እታ ክሕልፋ ዝደሊ ዘለኹ መጀመርታ ነዚ ኩሉ ኣብ ዲያስፖራ ዘሎ ህዝቢ ኤርትራ ዓብዪ ይኹን ንእሽቶ ይኹን ናይ ብሓቂ ብፍቕሪ ክነብር ክኽእል ኣለዎ። ኣረኣእያታቱ ኣፅቢቡ ክኸይድ ኣለዎ። ኣብ ኣንጨ መንጨ ግዜኡ ክሕልፍ የብሉን። ካልእ ብዛዕባ ናይ ኢትዮጵያ መፂኻ ናትካ ገዲፍካ ኣብኡ ጥራይ ግዜኻ ምጥፋእ ኣድላይ ኣይኮነን። ናትና ክንገብር ኣለና ንሕና ማለት ምስ ጎረቤትካ ፅቡቕ እንድዩ ንፀልወካ እንድዩ፣ ግን ቀዳምነት ናህና እዩ ዘይተሰርሐ ዘሎ። ናህና ክንገብር ክንክእል ኣለና። ክንዲ ግዜና ኣብኡ ነጥፍእ ከነስተውዕል ክንክእል ኣለና ይብል። ካልእ ንሓይልታት ምክልኻል፣ ሓይልታት ምክልኻል ኣጆኻ ኣብ ጎንኻ ኣለና። ሞራልካ ሓፍ ኣብሎ፣ ኩሉ ግዜ ኣብ ጎኒ ህዝብኻ ጠጠው በል። ዝኾነ ነገር ከጋጥም ከሎ ከዓ ተጠቐሙሉ እቲ ግዜ። እዚኣ ይብሎም ንሓይልታት ምክልኻል። ካልእ ነዚ ይኣክል ዝገብሮ ዘሎ ናይ ብሓቂ የመጉሶ። ኩልና ከዓ ክነተባብዖን ክንድግፎን ኣለና። እዚ ኩሉ ዝግበር ዘሎ ነዚ ወሪዱ ዘሎ ንህዝብና ዝዋፃእ ዘሎ ናይ ኩላህና ኢድ ክህሉ ኣለዎ። ዋላ ይውሓድ ይብዛሕ ብዘየገድስ ልዕሊ ኩሉ ከዓ ፍቕርን ስኒትን ክህልወና ኣለዎ። ክንጠማመት ኣነ ኣነ ክንብል የብልና። ኩሉ ግዜ ኣስተውዒልና ክንከይድ ኣለና። እንድሕሪ ኣነ ኣነ ትብል ኮንካ ኩሉ ግዜ ኣይትዕወትን ኢኻ። ስለዚ ረብሓ ናይቲ ሃገር ክንርኢ ክንክእል ኣለና። ወፅዓ ናይቲ ህዝቢ ክንሪኦ ክንክእል ኣለና። እዚኣ ይብል። የቐንየለይ። ዳርጋ ጆን ኣጠቓሊልዎ እዩ ኩሉ። የለን ካብ ቁሩብ መሊኣትላ፣ ስለዚ ፈቓቕ የብላን መዛረቢ። እወ መቸም እንታይ እዩ ታሪኽ ህዝባዊ ግንባር ናይ ብሓቂ ሓድሽ ወለዶ ወይ ከዓ ዝመፅእ ወለዶ ክመሃሮ ዝግብኦ እዩ። ምናልባሽ እዚ ሕጂ ንሰምዖ ዘለና ናይ ሽፍትነት ዶ ናይ ገለ ኣነ ብዙሕ ኣየሰንብደንን እዩ፣ ስግኣት እውን ኣይፈጥረለይን እዩ። ምክንያቱ እቲ ዘርኣናዮም ክፉእ ንዑ ጥራይ ክዝክሩ ዝኽእሉ። ሰብ ከዓ ሰነፍ እዩ ብባህሪ እዩ፣ ሕማቕ እዩ ዝያዳ ዝርኢ ካብ ፅቡቕ። ምክንያቱ ንፅቡቕ ንክትርድኦ ይብርትዕ ካብ ንቐሊል። ስለዚ እቲ ዝርድኦም እቲ ሕማቕ ሕማቕ ስለ ዝኾነ እዩ ናብ ከምኡ ዘውድቖም ዘሎ። ተስፋ ገብር ካብ ድሕሪኦም ዝመፅእ ወለዶ ከም ክስታይ ገይሩ ከም ዝሕዞ ነዚ ታሪክ እዚ ፍሉጥ እዩ። ምክንያቱ ኣብ መወዳእታ ታሪክ እዩ። ሎማዓንትስ በዓል ውዒሉ ጆን ናብ ለንደን ድዒ ቤልጂም እውን ይህሉ ኸውን እዩ። ናይ እዚ እንታይ ዲዲኤም ዝብልዎ ናይ መወዳእታ ካልኣይ ኩናት ዓለም ቸርችል ኣብዚ ዓዲ ሌክቸር ዝገበረሉ እዩ። ማለት ሰከንድ ወርልድ ዎር ኣብቂዑ እዩ ኣብ ሕጂ ገለ ዝበለላ መዓልቲ እያ። ይገርመካ እየ ኩሎም እቶም ዓበይቲ ተሰሪዖም እቶም ቆልዑ ቴንክ ዩ እዮም ዝብልዎም ንዖም። ቴንክ ዩ ዕድሜኹም ዘጥፋእኩም፣ ንስኹም ተዘይትከላኸልዋ እዛ ሃገር ንሕና እውን ኣይምስተረከብናያን እዮም ዝብልዎም። ኣብ ካልኣይ ኩናት ዓለም ግን ብዙሕ ክፉእ ነገር ነይሩ እዩ። ባኒ ተሰሪዑ ባኒ ዝለመነ እውን ዝቕተል ነይሩ እዩ። ነቲ ዝቕተል ኣይኮነን ዝዝክርዎ ዘለዉ፣ ግን ነቲ ፅቡቕ እዮም ዝዝክርዎ ዘለዉ። ስለዚ ተስፋ ገብር ምናልባት እዚ ጫውጫው እዚ ከምዚ ጆን ዝበሎ እናዝሓለ እዩ መፅኡ ዘሎ፣ ብሕጂ እውን እናዝሓለ እዩ ክመፅእ። እቲ ብድሕሪኡ ዝመፅእ ወለዶ እሞ እታ ቀዳመይቲ ታሪክ ዝዝክራ ወለዶ ታሪክ ሰውራ ኤርትራ እዩ። ምክንያቱ ካልእ ብፅሑፍ ዝተረከቦ ታሪክ እውን የለን። ስለዚ ብኡይታት ብዙሕ ደይምሽቓል ጥራይ መንእሰያትና ኣብ ትምህርቲ ከድህብሎም። ትምህርቲ ንደሞዝ ጥራይ ኣይኮነን። ትምህርቲ ፀዋር ሕብረተሰብ እዩ ዝሃንፅ። ትምህርቲ ኣማዕዳዊ ዝኾነ ኣተሓሳስባ ንኸጠሪ እዩ ዝሕግዝ። ስለዚ ካብዚ ጫውጫው እዚ ወፂኦም ታሪክ ህዝባዊ ግንባር ይኹን ተጋድሎ ሓርነት ኤርትራ ወላ ናይቶም ቅድሚኦም ዝነበሩ እውን ታሪኹ ምዃኑ ፈሊጡ ክስንዶ እንተኽኢሉ፣ ክስንዶ እንተዘይክኢሉ ከዓ ዝተሰነደ እናንበበ ታሪኹ ፈሊጡ ንቕድሚት ዝጥመተሉ መንገዲ ምርኣይ ጥራይ እዩ ዘድልዮ። ስለዚ ካብዚ ንላዕሊ ዝብሎ ነገር የብለይን። ዋላ ሓንቲ የብለይን። ሓንቲ ጥራሕ ኣነ ደስምረላ ግን እዚ ሕጂ እዋን ዝጠልበና ከም ህዝቢ ማለት እዩ። ሕጂ ከም ህዝቢ ኤርትራስ ኩላትና በቃ ንፈላለየሉ ግዜ ዘይኮነስ ነዚ እዋናዊ ዘሎ ሕቶ ነቲ ዓቢ ናጽነትና ዋጋ ዝኸፈልናሉ ነዚ ንኸይሃስስ ሕጂ ይሄ ንካሰሰሉ እዋን ዘይኮነስ ሓቢርና ካብ ዘረባ ኣብ ግብሪ ነቲ ስርዓት ኣሊና ሃገር ክውንቲ ዝኾነት ኣላትና ጥራሕ ጎዲሉና ዘሎ እቲ ናይ ምሕደራ ሕቶ እዩ። ነቲ ምሕደራ ከዓ ብሕጊ ብፍትሒ ብዲሞክራሲ ሓቢሩ ኩሉ እቲ ክፉእ ዝገበረን ዘይገበረን ንብለሉ ዘይኮነስ ብሓባር ንተሓታተተሉ ዘይኮነ ሕጂ ነታ ሃገርና ንክትቅፅል ሓቢርና ክንቃለስ ብድሕሪኡ እቶም መንእሰያት ከምዚ መንሽሙ ሓወይ ዝበሎ እንድሕር ተማሂሮም ኣነ ክመሃሩ እየ ዝዕድም። ምክንያቱ ዝተማሃረ ሰብ ኩሉ ግዜ ናይ ኣተሓሳስባ ለውጢ ከምፅእ ስለ ዝኽእል ነቲ ዝተገብረ ግዜ ሰውራ ኤርትራ ባዕሎም ፈቲሾም እቲ ሓቂ ክረኽብዎ እዮም። ምክንያቱ ዝተገብረ ሓቂ ባዕላቶም ክረኽብዎ ዝቐለለ ክኸውን ይኽእል እዩ። ነዚ ንክረኽብዎ ግን ካልኦት ናይ ደገ ሓይልታት ይኹኑ ናይ ውሽጢ ምእንቲ ኣንጻር እቲ ናጽነትና ዝጻብኡ ጉጉይ ዝኾነ መልእኽትታት ምስ ዝሃብዎም ካብ ሱቕ ኢሎም ዝቕበሉ ባዕላቶም እንድሕር ተማሂሮም ከለልይዎ ስለ ዝኽእሉ ዝቐለለ ስለ ዝኸውን እዚኣ ክብል ይኣኽለኒ። ነዛ ዕለት እዚኣ ከዓ ደጋጊምና ክሳብ ዕለተ ሞትና እቶም ዝሓለፉ ብፆትና ምእንቲ እዛ ናፅነት እዚኣ እናዘከርና እዚ ስርዓት ተኣልዩ ነፍሲ ወከፎም ናቶም ታሪክ ትገልፅን ፍልይቲ ብርሃን ዘላታን ጌርና ዓብዪ ዝኾነ መዘክር ክንገብረሎም ከዓ ተስፋ ገብር። ክኸውን እዩ። ብጣዕሚ የመስግን። ኣብ ዝመፅእ ግዜ ብካልእ ኣጋጣሚ ስጋብ ንራኸብ ኣብ ዘለናዮ ዓወትን ቅሳነትን ደጊመ ከዓ ርሑስ በዓል ናፅነት ይግበረልኩም። ዳልኩም ይብል። Thank you. Thank you ኣልጋነሽ፣ ንዓኹ እውን። Thank you ንዓኹ እውን። ኣልጋነሽ፣ ከምኡ ድማ ንኩላትና። እወ። ኩላትና እያ። ዕልል በላ ዓደይ ዕልል በላ፣ ኣዋልድ ዝሃገር ዕልል በላ፣ ባህታ ዝላይፉን ብደበላ፣ ዕሙር ጓይላ ናብ ቅርዓት ትኸላ፣ ኣዴታት ጀጋኑ ዕልል በላ፣ ዝሃገረ ጽንዓት ሓሊፉላ፣ ጎይታ ዝኸደና፣ ጅግና ዝኸደና፣ ከዲንክና ንበላ፣ ከዲንክና፣ ከዲንክና ዓደይ፣ ከዲንክና። እዞም ሃገረ ሰሜን ኣልማዝ ተኸዲኖም፣ ደቡብ ምዕራብ ምብራቕ ኣልማዝ ተኸዲኖም፣ ምድሮም ተበርቢሩ ነዋርቕ ዓዲኖም፣ ተፋሒሩ ሓፂነ መፂኖም፣ እንታይ እሞ ገበር ሰብን ተኹላን ኮይኖም፣ መኣዲ እታ ሃገር ክበልዕዎ በይኖም፣ ብዓሌት ሃይማኖት ተተመቓቒሎም፣ ካብ እንቃዓ ግራት ፍረ ተመቒሎም፣ ሓዎም ከይለክፍ ምስ ጓና ወጊኖም፣ እንታይ እሞ ብለኪ ባቃ ከምኡ ኮይኖም፣ ዓደይ ከምኡ ኮይኖም። ንስኺ ግን ዓደይ ሓንቲ በርሃው ሃዋ፣ ሕማቕ ጸሓይ ፍጹም ዘይጸለዋ፣ ከዲንክና ሓድነት፣ ከዲንክና፣ ከዲንክና ራህዋ፣ በዓልቲ ለበዋ። ትሽዓተ ድምጺ ኣብ ሓንቲ ቅኒ፣ ኣስሚዕክና ዓደይ መዝሙር ስኒ፣ ዓሊብክና እንዲኺ ጽምብላሊዕ፣ ከዳኒቶ ሒዝክያ መጺኺ ደሓንትቶ፣ ዓደይ ፍትፍቶ። ዕልል በላ ዓደይ ዕልል በላ፣ ኣዋልድ እዛ ሃገር ዕልል በላ፣ እሰል በሉ ቦታት ዝለሉላ፣ ዕሙር ጓይላ ናብ ቅርዓት ዝኸላ፣ ኣዴታት ጀጋኑ ዕልል በላ፣ ዝሃገረ ጽንዓት ሓሊፉላ፣ ጎይታ ዝኸደና፣ ጅግና ዝኸደና፣ ከዲንክና ንበላ፣ ከዲንክና፣ ከዲንክና ዓደይ፣ ከዲንክና። ጎበዝ ዓዲ ሃገር፣ ጎበዝ ዓጠምጠሞ፣ ሓድሕድ ክዋደቑ ብሴፍ ብጎዘሞ፣ እምባጋሮ ዓሻ መለበም ዓራቒ፣ ማዕከን ዜና ዓለም ግርም መሳሓቒ፣ ንስኺ ግን ዓደይ ጸላይን ሰጋድን፣ ሓንቲ ዘሚርክዮ ደብርን መሳጊድን፣ ብርኽቲ ኢኺ ዓደይ በይኑ ዝጸበላ፣ ጓህርና ዘነበ ዘይነድድ ጽላላ፣ ጽላል ብጽላሉ፣ ጽላል ቆጽሊ ጋባ፣ ቋንቋ ዕላል ስምረት ከመይ ከመርሓባ፣ ደሃይካ ሃባ። ንስኽወ ዓደይ ሓንቲ በርሃው ሃዋ፣ ሕማቕ ንፋስ ፍጹም ዘይዓለዋ፣ ከዲንክና ሓድነት፣ ከዲንክና፣ ከዲንክና ራህዋ፣ በዓልቲ ለበዋ። ትሽዓተ ድምጺ ኣብ ሓንቲ ቅኒ፣ ኣስሚዕክና ዓደይ መዝሙር ስኒ፣ ዓሊብክና እንዲኺ ከዳኒቶ ጽምብላሊዕ፣ ሒዝክያ መጺኺ ጣቖት ልምሊዕ ኮይኑ ውልዕ ውልዕ። ኣብቲ ሕሱም እዋን፣ ኣብቲ ዘበነ ሰውራ ምድሪ እናጓሃረ ከም ፋሒኽ ክንዲኺ ከም ኣባ ጨጎራ ኮንኪ ኣባ ጨጎራ ኣትናያን ክብሉ ኩሎም ቶም ሰብ ጉራ መሲልዎም ዋዛ መሲልክዮም ዋዛ ተላሒክ ገረብ ጥንስ ሓቂ ሒዝኪ ጼርክዮ ትቓንዛ ኮንኪ ኩምብራዛ ደሓር ተወሊድኪ ዓደይ ከም ዘይካልእ ሰላም ከዲንክና ኮንኪ ጽምብላሊ ጽምብላሊ ከዳኒቶ ሕዝክያ መጺኺ ድሓንትቶ ኣምበር ቢላ ባንዴራ ቆጽሊ ውልዕ ብርሃን ኮይኑ በቃ ውልዕ ውልዕ ጽምብላሊ ከዳኒቶ ሕዝክያ መጺኺ ድሓንትቶ ኣምበር ቢላ ባንዴራ ቆጽሊ ውልዕ ብርሃን ኮይኑ በቃ ውልዕ ውልዕ ብርሃን ኮይኑ በቃ ብርሃን ኮይኑ በቃ ኣታ ብርሃን ኮይኑ በቃ ብርሃን ኮይኑ በቃ። ኣብቲ ሕሱም እዋን ኣብቲ ፈታኒ ግዜ ኣብ ዘበነ ሰውራ ኣብ ዘበነ ሰውራ ምድሪ እናጓሓረ ከም ፋሒኹ እንዲኺ ከም ኣባ ጨጎራ ኮንኪ ኣባ ጨጎራ ኣጥፊእናያን ክብሉ ኩሎም ቶም ሰብ ጉራ መሲልዎም ዋዛ መሲልክዮም ዋዛ ተላሒክ ገረብ ጥንስ ሓቂ ሒዝኪ ጼርክዮ ትቓንዛ ኮንኪ ኩምብራዛ ደሓር ተወሊድኪ ዓደይ ከም ዘይካልእ ሰላም ከዲንክና ኮንኪ ጽምብላሊ ጽምብላሊ ከዳኒቶ ሕዝክያ መጺኺ ድሓንትቶ ኣምበል ቢላ ባንዴራ ቆጽሊ ውልዕ ብርሃን ኮይኑ በቃ ውልዕ ውልዕ ጽምብላሊ ከዳኒቶ ሕዝክያ መጺኺ ድሓንትቶ ኣምበል ቢላ ባንዴራ ቆጽሊ ውልዕ ብርሃን ኮይኑ በቃ ውልዕ ውልዕ ብርሃን ኮይኑ በቃ ብርሃን ኮይኑ በቃ ኣቲ ብርሃን ኮይኑ በቃ ብርሃን ኮይኑ በቃ ኣታ ብርሃን ኮይኑ በቃ ብርሃን ኮይኑ በቃ ኣቲ ብርሃን ኮይኑ።